ሰላም ክቡራትን ክቡራንን ተኸታተልትና፣ ከመይ ቀኒኹም? ንሎሚ ኣቦን ጓልን ኢና ዓዲምና ዘለና። እዛ ጓል 6 ዓመት ኮይና ዘላ ንእሽተይ ህፃን ተምሃሪት ቀዳማይ ክፍሊ እያ። ኣብ ቤት ትምህርቲ ዓወት ኣብ ኣስመራ ድማ ኢና ተረኺብና ዘለና። ክቡር ወላዲኣ መምህር የማነ፣ ስለቲ ብዛዕባ ጓልካ ክትዛረብ ኣብዚ ፈቓደኛ ብምዃንካ ብስመይን ብስም ተኸታተልቲ ነመስግነካ። እስከ እዛ ቆልዓ ፍሉይ ክእለት ከም ዘለዋ እዩ ዝዝረብ እሞ፣ ብዛዕባ እዛ ቆልዓ እንታይ እቲ ፍሉይ ክእለታ ከተብርሃልና ኢኻ፣ ምስቲ ዕድሚኣ ኣተሓሒዝካ? ሕራይ። ናሪማን የማነ ሃይለ እያ ትበሃል እዛ ቆልዓ እዚኣ። ኣብ ክእለታ ፍሉይ ክእለት ኣለዋ ንኽብል ክደፍር ቁሩብ፣ እንታይ እዩ ንሕና ክንገብሮ ዝግብኣና ዝነበረኒ ኮይኑ ይስምዓኒ። ነዚ ክምልስ እዩ ዝግብኣኒ ቀዲመ ማለት እዩ። ምኽንያቱ፣ ኣብ ሓፂር እዋን ናይ 6 ኣዋርሕ እውን ኣይኮናን እየን ኣብቲ መዋእለ ህፃናት ክትመሃር እንኮላ 5 6 ኣዋርሕ እያ ልዒላትለን። ደድሕሪኡ እውን ኣነ ዝመሃርኩዋ 5 6 ኣዋርሕ እየ ምሂረያ። ግን፣ እዛ ቆልዓ እዚኣ ፍሉይ ክእለት ዘይኮነስ ፍሉይ ተውህቦ ዘለዋ ኮይኑ ይስምዓኒ ብዝረኣኽዎ ኣገባብ ማለት እዩ። ሓደ ኣብ ሓፂር እዋን ሰፊሕ ዝኾነ መፅሓፍ፣ ሰፊሕ ዝኾነ ብቕዓት ወይ ከዓ ክእለት፣ ናይ ንባብን ናይ ምዝራብን ክእለት ምጥራያ ዝሃብክዋ ትምህርቲ፣ ኣብ ሓፂር እዋን ትሕዞ ምንባራን እዚ ቁሩብ ስታይ፣ ኣብ ልዕሊያሲ ጥርጣሬታት ኣሕዲሩለይ። ንሳስ ቁሩብ ፍልይ ዝበለ ኩነታት ከም ዘለዋ ተረዲአ ማለት እዩ። ምኽንያቱ ሓፂር እቲ ግዜ እንተትመሃር ነይራ ግን፣ ኣብኡ እዩ ክርከብ ዝኽእል እቲ ክእለት ኢለ ዝኣምን ማለት እዩ። እቲ ክእለት ናታ ኣለዋ ክብላ ዝኽእል ሲ እንተትመሃር ነይራ ወይ እንተ ትቐስም ነይራ ወይ ግዜ እንተዝረኽበላ ነይራ ኣነ ኣብዚ ግዜ እዚ እዩ ደለዋ ወይ ክነብራ ዝኽእል ነይሩ ኢለ ዝኣምን ማለት እዩ። ስለ ዘይመሃርናያ ሓፂር ስለ ዝነበረ ግን ኣብቲ ውሽጢ ሓፂር እዋን ስለ ዘንፀባረቐቶ እቲ ብቕዓታ እዛ ቆልዓ እዚኣ ቁሩብ ፍልይ ዝበለት ኮይና ተሰሚዓትኒ። Friends, Anna was one of the only people who knew Elsa's secret. Elsa had the power to make snow and ice. One night, Elsa flew an empty ballroom with snow so the sisters could play together. Elsa lost the control and she accidentally hit Anna with a blast of icy magic. ናሪማን፣ ሕጂ ጊደኺ እዩ። ንስኺ ኢኺ ክትዛረቢ፣ ናባኺ ኢና ክንመጽእ ማለት እዩ። ኣቦኺ ክነዕርፎ ኢና፣ ምሳኺ ክነዕልል ኢና። ሕራይ ዶ? ናሪማን ሽኮር፣ ደሓን ደለኺ? ክንደይ ዓመትኪ? እስከ ዓው በሊ ክሰምዓኪ እባ። 6? መሊእኽያ? ደፊንክያ? ክንደይ ክፍሊ ኢኺ ሕጂ ኣቲኺ? ቀዳማይ። ቀዳማይ ኣቲኺ? ኣብ ዓዲ ቄኽ ነይርኪ? ካብ ኣስመራ ነዊሕ እዩ። መስ ኣቦኺ ዲኺ ኩሉ ግዜ ኣብዚ ቤት ትምህርቲ ትመጽኢ ናብ ኣስመራ? ኩሉ ግዜ ትመጽኢ? ሕጂ ብዛ ኣቲኺ ኣለኺ ቤት ትምህርቲ ማለት እዩ። ኣብዚ ትውዕሊ? ሒዙኪ ይውዕል ዋላ? ኖ፣ ንእሽተይ ማኪና ትወስደኒ ኣላ። ሒዞምኒ ይኸዱ። ማማየ ሽዑ ኣብ ዓዲ ጓዕዳ ትጸንሓ ወይ ከዓ እንድሕር ደንጊያትኒ ኣብ ፍርቂ መገዲ ትጸንሓ። ሽዑ ተታሒዝና ንኸይድ ትረኽበኒ። ፋዱስ ንምሳሕ ትኣትዊ ኢኺ ማለት እዩ። ናይ ንግሆ ዲኻ ትመሃሪ ዘለኻ ናይ ምሸት? ናይ ንግሆ። ናይ ንግሆ። ኣቦኺ ሽዑ ብዚ ሓዲግክዮ ትኸዲ? ኣቦኺ ብዚ ውዕል ክምህር ማለት እዩ። እዋይ፣ እሞ ክትሓድግዮ ከለኺ ደኣ እንታይ ይስምዓኪ? በይንኺ ክትከዲ ከለኺ፣ ምሳኺ ዘይከደ ኣቦኺ? ምስአን ትኸዲ? እሞ ትናፍቐዮ ዶ ኣቦኺ? ምሸት ስጋዕ ድመጸኪ? ትናፍቐዮ ምሽ? ናሪማን ኣቦኺ ንፍዕቲ እዩ ድብለና፣ ጓለይ ክትነፍዕ መዓት እያ ኢሉና። ሓቁ ድዩ? ሓቂ። ንፍዕቲ ኢኺ? እወ። ምሽ? ስንኺ ኸኣ ክትሸርፍ ደልያ ምሽ? ሓቂ? እወ። እዋይ፣ ናይ ጸባ ስኒ ድየን ድበሃላ እዚአን? ሚልክ ቱዝ፣ ሚልክ ቱዝ። ሚልክ ቱዝ፣ ወይለይ፣ ብእንግሊሽ ክትፈልጥያ ኢኻ። ክትሰድያ ኢኺ ማለት እዩ። ትበቕለልክያ። እስከ ናሪማን፣ ኣብ ምንታይ ኢኺ ንፍዕቲ? ኣብ ድኾነ። ኣብ ድኾነ? ኩሉ ንፍዕቲ ኢኺ? ኣንበሳ። ኣንበሲት ኢኺ ንስኺ። ናሪማን ጓል 6 ዓመት እያ። 6 ዓመት ተኾንካ ቀዳማይ ክፍሊ ኢኻ ትኣቱ። ቀዳማይ ክፍሊ ኸዓ ፊደላት ኣለዉ፣ ቁጽሪ ኣለዉ፣ ካብ 1 ስጋዕ 10፣ ከምኡ እንዳበልካ ኸዓ 20፣ 30 ገለ ቀስ እንዳበልካ እዩ ዝውስኽ። ኣብ ትግርኛ ኸዓ ሀ፣ ለ፣ ሐ ገለ እንዳበልካ መ ትብል። ሽዑ ኸዓ መሊስካ ሀ፣ ሁ፣ ሂ ኸዓ ትብል። እዚ ኩሎም ትፈልጥዮም ኢኺ እዚኦም? ኩሎም። ቁጽሪ 1፣ ቁጽሪ 2 ኩሎም ትወጽኦም? ኩሎም። እንግሊዝ ከ? እንግሊዝ ከኣ ትፈልጢ ኢኺ? እስከ ቃላት ከኣ ትፈልጥ እያ ኢሎምና። እሞ ክንሓትት ኢና። መጽሓፍ እስከ ሃቡኒ ክሓታ። እስከ ሃቡኒ መጽሓፍ። እስከ ክንሓታ ኢና። ናሪማን፣ እዚ መጽሓፍቲ ኩሉ ትፈልጢ እያ ኢልና ኣቦኣ። እስከ ክንሓተኪ ኢና ኣብዚ። እስከ ብትግርኛ ዶ ክሓተኪ ብእንግሊሽ? ብትግርኛ። ብትግርኛ። ጎብየ ተኢለክስ ትርጉሙ ትፈልጢ? ቶርቶይስ። ኣንበሳ ኸ? ላዮን። ኣብ ዝኾነ ገንጺለ ትፈልጢ? እወ። ሓጺር ሰብ እንታይ ይበሃል? ሾርት። ንስኺ ደኣ ዓዲ እንግሊዝ ክንሰደኪ። ጽገረዳ ኸ እንታይ ትበሃል? ሮዝ። ኦኬ። ለሚን እንታይ ትበሃል? ሌሞን። ሌሞን። ወይኒ ኸ? ግሬፕ። ዋላ ተቐልጠፍኩ። ዱባ? ፓምፕኪን። ርኢኺ፣ ኣነ ካብዚ እየ ደንብብ ዘለኹ። ንስኺ ግን ከይረኣኺ ትፈልጥዮ ኣለኺ። ካውሎ? ካውሎ በይኑ ካበጅ። ተምሪ እንታይ ትበሃል? ተምሪ ዴት። እዋይ፣ ኣቲ እስኺ ንበይንኺ ኢኺ። እስከ ናብ እንስሳ ክንኣቱ ካብ ክስታይ። በዓል ዱዱዕ ትፈልጥዮም ዲኺ? እንታይ ይበሃል? ኮክሮች። እንቅርቢት ከ? ስኮርፒዮን። ንስኺ ኣብ ዓዲ እንግሊዝ ኢኺ ተወሊድኪ መስለኒ። ኣብ ኤርትራ ዲኺ ተወሊድኪ? ኤርትራ። እወ። እሞ ኣቦኺ ደኣ እንግሊዛዊ ከይከውን? ንስሪ ከ እንታይ ይበሃል? ንስሪ። ኢግል። ዋ፣ ምኻል ኮ ስኢናኪ። ጉንጓ ኸ? ኦውል። ደርሆ ማይ? ዳክ። ጠበቕ? ሊዛርድ። ማንቲለ? ራቢት። ፍሒራ? ኣንትኢተር። ዝብኢ? ሃይና። ዜብራ? ዜብራ። ከም ደላታ ምሽ? ወኻርያ ኸ? ፎክስ። ምስ ከብ ካልእ ከጋግየኪ ክፍትን እየ። ኩሉ እናመለስኪ ደኣ እሞ ደፊንክያ እኳ። ገሊኦምስ ዋላ ኣነ ከማን ኣይፈልጦምኒ። ዓሳ እንታይ ይበሃል? ፊሽ። በሊዕኺ ክትፈልጢ ዲኺ? ኣብሊዐ ክፈልጥ ድዩ ኣቦኺ? ጻጸ? ኣንት። ኣንት። ሳሬት? ስፓይደር። ዋይ፣ ኣንቲ እስኺ ኩሉ ክትፈልጥዮ ዘለኺ። ሃመማ ኸ? ሃመማ ግን ኣይ። ፍላይ። እሞ እንታይ ደኣ ክሓተኪ እስከ? ካብዞም ደፍርሑ እንስሳታት ዶ ክሓተኪ? ካብዞም ገጀፍቲ እንተደይፈለጥክዮም? ካመል? ገመል። ሃይና ኸ? ዝብኢ። ዋላ ንሃይና ኣይፈራሕክዮን? ላዮን? ኣንበሳ። እሞ እንታይ ደኣ ክብል ደኣ? ጉሪላ ኸ? ጉሪላ። ጉሪላ፣ ጉሪላ ከም ደላታ። እንታይ ደኣ ክብል ደኣ? ሓርማዝ ከ እንታይ? ኤሌፋንት። ኣይከኣልኩኽን። በጊዕ ኸ? ሺፕ። እስከ ኣድጊ ከይትሽንድሓኪ ሕጂ ኣይትፍለጥያ። ዶንከይ። ንኹሉ እንዲኺ ደኣ ፈሊጥክዮም። ድስተ ኸ ትፈልጥዮም ኩሎም? ድስተ፣ ንኣብነት ጸባ እንታይ ይበሃል? ሚልክ። ጸባ እኳ ቀላል እያ፣ ስለ ትሰትያ ማለት እዩ። ቡን ከ? ቡን ኮፊ። ኣዴኻ ክትሰቲ ርኢኽያ? ፋንታ ኸ? ፋንታ፣ ፋንታ። ቢራ እኳ ናይ ዓበይቲ ደሓን ኣይትንገር ንሱ። ዓበይቲ። ቢራ፣ ቢራ። ኣየድልየክ። ዋ፣ ትፈልጥዮ ዋላስ። እሞ ኩሉ እንዲኺ ደኣ ፈሊጥክዮ። ካስል እዚኣ ትወፅእ፣ እዚኣ ሕጂ ኣይትሃሉ። ንትኹልን ካብዚኣ ንትኹልን ኣብዚኣ ንጋድምን ንኸይድ። ንትኹልን ንጋድምን። ንስያፍ እዩ ዝኸይድ ፖፕ። ንስያፍ ኸይድ ፖፕ። ሕጂ ከምዚኣ ኢሉ ኸይድ ይኽእል። ኣብ ምንታይ ሕጂ እቲ ብቕዓት፣ እቲ ናይ ምዝካር ክእለት ድዩ እቲ ዓቕማ ልዕል ኢሉ ካብ ናይ ካልኦት ቆልዑ? ሓደ እቲ ፍሉይነቱ ዶ፣ ብህፃንነታ ካብ ጓል 3 ዓመት ክንሳ ኪንኡ እንኮላ ኩሉ እቲ ፍጻሜታታ፣ ዘረባኣ፣ እቲ ሃንደበትነታ፣ ኩሉ ናይ ብልሒ ኣንፈት ዘለዎ ኮይኑ ተሰሚዑኒ። በቲ ሓደ ወገን ኣዘናጋዒት እያ ነይራ፣ ሕጉስቲ ቆልዓ እያ ነይራ ብህፃንነታ እንኮላ። ሕጂ ኣብዚ ድሂበ ክሪኦ እንከለኹ እንዳኣከብኩ ኣብ ዝመፀኹሉ እዋን እቲ ናታ እንዳኣኻኸብኮ ኣብ ዝመፀኹሉ እንታይ እቲ ፍሉይ ፍሉይነታ እንዳበልኩ ኣብ ዝመፀኹሉ እዋን እዛ ቆልዓ እዚኣ ናይ ምዝካርን ናይ ቆብ ምባልን ናይ ምርዳእ ሰፊሕ ኩነታት ትርእየላ ማለት እዩ። ዓቢ ክሕዞ ዘይክእል ሸፈነ ናይ ንኣብነት 10 ንሓደ ተምሃራይ ኣብዚ ሕጂ ከም ዝረኣኹ ማለት እዩ፣ ድሒረ ዝተገንዘብኮ ንሓደ ተምሃራይ ሻምናይ ክፍሊ ኣብ መዓልቲ 20 ቃላት ሓዝ እንተ ኢልካዮ ክሕዝ ኣይክእልን እዩ። ናሪማን ግን 20 ቃላት ትሕዝ። ዝሓዝካያ ሎሚ ዝነገርካያ 30 ድየን 20 ሎሚ ብሙሉአን ኣብ ኣእምሮኣ ኣስፊራ ንጽባሕ ትደግመልካ፣ ንምሸታ ትደግመልካ። እዚ ፍሉይ ተርእዮ ርእየ ማለት እዩ። ይቕጽል ዶ ሽዑ እሱ? ሕጂ ንኣብነት እዘን 20 30 ቃላት ናይ እንግሊዝኛ ማለት እዩ ከም ትብለኒ ዘለኻ። ነዘን ቃላት እዚአን ፈሊጣ ሎሚ ኣጽኒዓተን ኣላ፣ ጽባሕ ትፈልጠን ማለት እዩ። ብድሕሪኡ ይቕጽላ ዶ? ድሕሪ ክልተ ወርሒ፣ ድሕሪ ወርሒ፣ ድሕሪ ሰሙን? ከምኡ እውን ድሕሪ ይቕጽላ እየን፣ ቀወምቲ እየን፣ ቀወምቲ እየን፣ ይቕጽላ እየን። እንደገና እውን እንተወሲኸላ ኸዓ ዝያዳ ኸዓ እንደገና ሓድሽ ናይ ምሓዝ ክስታይ ኣለዋ ማለት እዩ። ሕጂ ንሱ ጥራሕ ዘይኮነስ መጻሕፍቲ ሸፈነ ኣነ ዘዘንበብኮ ግን እከታተላ ዝነበርኩ ኩሉ እቲ ከም ትቐድሖ ነይራ፣ ከም ገንእሲ ተስፍሮ ነይራ ኣብ ኣእምሮኣ። ካልእ ቆልዓ ግን ኣብ ከምኡታት ሓደ ቁም ነገር፣ ኣብ ቁም ነገር እያ ተድህብ። ኣብታ ቁም ነገር ካልእ ቆልዓ እንድሕር ኣናጻጺርካ፣ ምስ ካልእ ቆልዓ ኣናጻጺርካ፣ ቆልዓ ኣብ ቁም ነገር ዝያዳ ግዜኡ ኣይህብን እዩ፣ ኣተኩሮ ኣድህቦ እውን ኣይገብርን እዩ። ንሳ ግን ዝያዳ ኣብቲ ቁም ነገር፣ ቁም ነገራዊ ሓዘል ሕቶታት፣ ንኣብነት እንዳኸድና እንከለና ኣብ መገዲ ዋላ ጸሓይ እንተሪኣ እዚኣስ ከመይ እያ፣ በየን እያ ትመጽእ? ወርሒ እንተሪኣ ከመይ እያ? ጸላምን ብርሃንን እንተሪኣ ተብዝሕ። እዚታት ብህፃንነታ ዘስተውዐልኩሉ ናይ ምምርማር ኣንፈት ዘለዋ ኮይኑ ይስምዓኒ። ሸሞንተ መጻሕፍቲ፣ ትሽዓተ መጻሕፍቲ ኣንቢባ ኣላ። ቀሊል ኣይኮነን። ምናዳ እተን ድሒረን ዝመጻ ዘለዋ ናይ ኢንግሊሽ መጻሕፍቲ ዕምቆት፣ ኮምፕሌክስ ኤንድ ኮምፓውንድ ዝኾነ ሰንተንስስ ዘለዎ እዩ። ነዚ መጽሓፍ ሙሉእ እውን ኣብ ኣእምሮኣ ኣንቢባ ኣጽኒዓ ናይ ምስፋር ክእለት እውን ነይርዋ። ሕጂ እንታይ እዩ፣ ምናልባት ኣብተን መጻሕፍቲ ሲንድሬላ ሓደ ግዜ ኣንቢባ ነይራ፣ ኣብ ገለ ኣጋጣሚታት ዳርጋ ወጺኣታ እያ። ድሒራ እውን ሕጂ ዘንበበታ ኣላ፣ ናይ ንጉስ ኣንበሳ ድያ? ንጉስ ኣንበሳ ትብል ዘንበበታ ኣላ። እሳ እውን ከይዳ ዳርጋ ክትሕዛ ቁሩብ ተሪፍዋ ነይሩ፣ ግን ኣጋጣሚ እዚኣ ረኪባ ማለት እዩ። ኣብ ምጽናዕ እንኮላ እያ እዛ ኢንተርቪው ትገብረላ ዘላ ማለት እዩ፣ ቃለ መሕተት። ስለዚ ኣሎ እቲ ፖቴንሻል፣ እቲ ግዜ ናይ ምሃብን ዘይምሃብን፣ እቲ ግዜ ምርካብን ዘይምርካብን ናይዛ ቆልዓ እዚኣ፣ ወላዲ ድዩ መምህር ድዩ ጠቢቑ እቲ ምክትታል ኢንታች ምስኣ ኮይኑሲ ክምህራ ዝኽእል ዘይምርካባ፣ ምናልባት እዚ ቁሩብ ላግ ገብራ ክኸውን ዳኣሉ እምበር፣ ኣብ እዋኑ እቲ ፍልጠትን እቲ ጸጋ ናይቲ ፍልጠትን እንተትረክብ፣ ኣነ ብዝረኣኹዋ ብሰባት ዝገምገማ ናይ ሻሻይ ክፍሊ ለቨልሲ በጺሓ ኣላ። ሕጂ ኣብዚ ግዜ እዚ እቲ እናበባ እቲ ምርዳኣ መጻሕፍቲ ኣንቢባ ድሌታ ክትርዳእን ክተንብብን፣ ንሱ ናይ እንግሊሽ ጥራሕ ከኣ ዘይኮነስ በብዓይነቱ ቋንቋታት፣ ንኣብነት ትግርኛ ኣሎ፣ ዓረብ እውን ኣሎ፣ ካልእ እውን ዝኾነ ስኪል፣ ንኣብነት ከም ኮምፒውተር፣ ከም እዚ ናይ ፍላሽ፣ እዚ ናይ ሞባይል ኩነታት ክሳብ ዕምቀት እያ ትኸዶ። ኣነ ግደፊ ገታ ጠጠው ስለ ዝዓግታ እንተዘይኮይኑ ንዕምቀት እያ ትኸይድ። ዳሕረይ ናይ ትረኽቦን ዘይትረኽቦን፣ እቲ ኣክሰሰቢሊቲ ኩሉ ግዜ ምስኣ ኣሎን ደየለን ከኣ ይጸልዋ። እንተዘይኮይኑ ኩሉ ነገር ኣብ ቅድሚኣ እንተዝህሉ ንኸምኡ ዝተቓልዐት ናጻ እንድሕር ተገዲፋ፣ ኩሉ ነገራት እንድሕር ናጻ ገዲፍናላ፣ ካብዚ ዘላቶ ንላዕሊ ትኸውን ቆልዓ ኮይኑ ይስምዓኒ። ንርኢ ኢና ንሕና ኣብዚ ናይ ኢትዮጵያ ሓደ ቆልዓ ናይ 4 ዓመት፣ ራብዓይ ዓመት ዝመሃር ቆልዓ ኣብኡ ዘርኣዮ ታለንት ኣሎ። ናይ ብሓቂ ንሱ ተማሂሩ ወይ ጥቡቕ ዝኾነ ምክትታል ገይሮምሉ ዘለዉ ኮይኑ ይስምዓኒ። ኣብዚ ዕድሚኣ ንድሕሪት መሊስካ ክትሪኣ እንከለኻ ንሳ ማዕሪኡ ክትመጽእ ትኽእል እያ እንተትመሃሮ ነይራ ማለት እዩ። እቲ ወይ ከኣ እቲ ግዜ ረኺብካስ ረኺቡ ሰብሲ ዝያዳ ኣድህቦ ክገብረላ ዝኽእለሉ ኩነታት እንተተፈጢሩ፣ እቲ ኣነባብራ ዘለናዮ እውን ሓደ ፋክተር እዩ። ንኣብነት ልቺ ዘይብሉ ልቺ ዘይብሉ ገዛ እዩ። እቲ ንሕና ንነብረሉ ዘለና ዓዲ ዓዲ ቀይ እዩ ዘሎ። እቲ ናይ ጤሳ ጤሳ ከባቢ ኣብ ጤሳ ኢና ዘለና። ኤሌክትሪክ የብሉን። ብደይ ንሱ ኩሉ ናይ ቴክኖሎጂ ኣክሰሲቢሊቲ ኣብቲ ከባቢ ውሕድ ዝበለ እዩ። ጸገም ናይ ከምኡታት ኣለዎ እውን። ስለዚ ኩሉ እቲ ኣክሰሲቢሊቲ ናይ ቴክኖሎጂ ትረኽቦ እንተትነብር ነይራ ኸ ከመይ ምኾነት? ምኽንያቱ ካታሊስት እዩ ቴክኖሎጂ የዝልለካ እዩ። ኣነ ምስ ምንታይ ኣነጻጺረያ? ንኣብነት ኣብ ሬንቦው ድመሃሩ ክልተ ሰለስተ በብዓይነቶም ስድራ ቤታት ርእየ ኣለኹ። ሕጂ ምስኣቶም ከኣ ኣነጻጺረዮም። ሓደ ኣጋጣሚ ንኣብነት ምስ ኢንጂነር ዮሴፍ ዝተባህለ ኣብዚ ናይ እንዳ ሲታ ኣጋጣሚ ምስኡ ጠቢቐ ዝሰርሕ ስለ ዝነበርኩ ነቶም ደቁ እውን ቁሩብ እምህር ነይረ። ኣብኡ ሕጂ ኣጋጣሚ ተጠቒመ ሴሽን ኣሎ ሰሙን ሰሙን ኣብኡ ንደቁ ይግምግሞም። በዚ ሬንቦው ምሃሩ ብዙሕ ገንዘብ እዩ ዝኸፍለሎም። በዚ ሓደ ወገን ከኣ ብኦንላይን ብዓዲ እንግሊዝ እውን ድፍኖ ናቶም መደብ ኣለዎም። ብኮምፒውተር ኣለዎም፣ ኢንተርኔት ኣለዎም ኣብቲ ገዛ። ከምዚ ናይ ርክብ ክስታይ እያ እታ ትካል መስለኒ፣ ናይ ኮሚኒኬሽን። ስለዚ ጸገም ኣይነበረን ኣብቲ እዋን። ዝኾነ ኤሌክትሪክ ይኹን ገለ ኩሉ ኣለዎም እቲ ፋሲሊቲ። ኣብኡ ኣጋጣሚ ሒዘያ ይኸይድ እሞ ኣብ መንጎኦም ተረኺባ ናይ 4 5 ወርሒ ዝተማሃረት ቆልዓ ኣብ መንጎኦም ተረኺባ ትግርኛ ከተንብብ እንኮላ፣ ዓረብ ከተንብብ እንኮላ ኣይኣመነን። ፈጹም ኣይከውንን ኢሉ ሰንቢዱ ባውንስ ገይሩ ተሲኡ። ምኽንያቱ ኣብ መንጎኦም እስከ ናሪ እቲ መምህር ኣብኡ እዛ ቆልዓ እያ ተንብብ ዘላ። ኣብ መንጎ እቶም ኣቆልዑት ብከምኡ ዝተመልመሉ ንነዊሕ እዋን ምክትታል ናይ ኩሉ ኣሎ ዝበሃል ቴክኖሎጂ ኣጋጣሚ ነታ ሴረሞኒ ኣብታ እዋን ሴሽን ናቶም ሴረሞኒ ናይ ኢለቨንስ ወይ ከዓ ናይ ሻህን ባንን መደባት ይገብሩ እዮም፣ ኣጋሽ ይዕድሙ እዮም። ኣብኡ ተረኺባ እስከ ናሪማን ናትኪ ከዓ እስከ ዝኾነ ኣርእይና ገለ መለታት ተባሂላ በቲ ሽዑ ዝነበረ ኣብታ እዋን እቲኣ መምህር ናይ ሬንቦው ተምሃራይ እዩ፣ ናይ መምህር እዩ። ሽዑ ገሪምዎ፣ ከመይ ገይራ ማዕረ ዘይኮነስ ልዕሊኦም ተንብብ ኣላ፣ ኣይትፈልጦን እያ ትትርጉሙ ክሳብ ዝብል ኩነታት ነይሩ። ካልኣይቲ ፍጻመ እውን ምስ ሓንቲ ቆልዓ ቸስ ትጻወት ምስኣ ተራእያ ነይራ ሓደ ግዜ ኣብዚ ናይ ፊዮሪና መደብ። ንሳ ኣብ ሬንቦው እያ ትመሃር። ብዙሕ ወጻኢታት እውን ስድራኣ ገብሩላ እዮም። ካብ ወል ኦፍ ፋሚሊ እዮም ንሳቶም። ብልጫታት ሒዛ ትኣቱ እያ ንገዝኣ። መዳልያታትን ኤክስትራኦርዲነሪ ኣውትስታንዲንግ ኮይናስ ቀዳመይቲ ቀዳመይቲ ስለ ትወጽእ ህጻን እያ ንሳ እውን ደረጃ እያ። ግን ልዕሊኣ መጺኡ ኩሉ እቲ ናታ ክስታይ ኣብ ሓጺር እዋን እሞ ኸኣ ኣብ ድሩት ከባቢ ምዃኑ ሕጂ ንክልቲአን ክነጻጽረን ከለኹስ ናሪማን ሃብታም ኮይና ካብኣሲ ጸብለል ኢላ ተራእያ ኣብ ኩሉ ነገር። ንሳ ትሓታ ብዙሕ ሕቶታት ኣብቲ ኖው ሃው ንኣብነት ኣብ ምሽም እታ ቆልዓ ሽማ ናሪማን መን እያ ትበሃል? ሊድያ። ሊድያ ሲ ክትምልስ እንኮላ ብምሽምዳድ ከምዚ ባይ ሳመራይዜሽን እዩ እቲ ሓይሊ ናይቲ ቋንቋ ኮይኑ ዝስምዓኒ። ኣብ ዕምቆት ኣትያ ቃል ብቓል ናሪማን ክትሓታ እንኮላ ኩሉ ሕቶታት ትሓታ ንሳ ኣይትምልሶን እያ። እዚ ሕጂ ፍልልይ ከም ዘሎ ተራእዩኒ ኣሎ ማለት እዩ። ስለዚስ ናይ ናሪማን ናይ ውሑዳት ኣዋርሕ ዝተምሃረቶ እዚ ዝገበረት ከምቲ ንሳ 2 ዓመት 3 ዓመት ኣብ ከመይ ውሃ ዘበለ ቤት ትምህርቲ ዝኣተወቶ ኣትያቶ ሓሊፋታ ዘላ ብብዙሕ መለክዒታት ትግርኛ ክንዳ ኣይተንብብን እያ፣ ዓረብ ክንዳ ኣይተንብብን እያ። ኣብቲ ካልእ ከዓ ናይ ቴክኖሎጂ ነገራት እውን ተኣቲኻ እውን ንሳ ትወስድ ማለት እዩ ኣብ ኩሉ ነገራት። ሕጂ እዚ ወዲ ከምዚ እንታይ የረድአኒ? ኣብቲ ብቕዓታ ብውሑድ ዓቐን ስለ ንህባ ዘለና ንከታተላ ዘለና ደኣሉ እምበር እቲ ስፍሓት ናይ ምዕቃብ ናይ ኣእምሮኣ ኣዝዩ ዕብይ ዝበለ እዩ ኮይኑ ዝስምዓኒ። ሰፊሕ። ሕጂ ኣብ ኩሉ ድዩ? ንኣብነት እቲ ዓውድታት ኣብ ቆልዓ እንድያ ደላ፣ ንእሽተይ እያ ደላ እዚኣ ጓል 6 ዓመት ትብሎ ዘለኻ እውን ናይ ዓሚ ክኸውን ይኽእል እዩ፣ ዋላ 5 ዓመት ኮላ ክኸውን ይኽእል እዩ። ኣብ ቁጽሪ ይኹን፣ እቲ መሰረታዊ ማለት እዩ። እወ። ገና ቀዳማይ ክፍሊ ሕጂሲ ምጽሓፍ፣ ምልምማድ ተደይ ኮይኑ ብደረጃ እቲ ናህና ካሪክለም ማለት እዩ። ኣብ ንባብ እውን ብዙሕ ኣይተሰጉሞምን ኢኻ። ክልተ ፊደል፣ ሰለስተ ፊደል ጥራሕ እዮም ደንብቡ። ብቓል እዩ መብዛሕቱ ዝወሃቦም። ሕጂ ኣብዚታት ግን እዛ ቆልዓ እዚኣ ቁሩብ ሰጒማ ኣላ ከም ዝረኣናያ፣ ካብቶም ብጾታ ማለት እዩ። በቲ መለክዒ ክትብሎ ዝጸናሕካ ከኣ ክሳብ ሓምሻይ ክፍሊ፣ ሻድሻይ ክፍሊ እውን ክትወዳደር ተኽእሎ ኣለዋ በዚ ዘላቶ ኢኻ ትብል ዘለኻ። ሕጂ ኣብ ቁጽሪ፣ ከም ኣብ ኢንግሊሽ፣ ኣብ ትግርኛ፣ ምናልባት እውን ዓረብ እንድሕር ደኣ ፈታቲና ኮይና እውን ኣብ ዓረብ፣ ኣብ ኩሉ ድያ ደሓን? እወ፣ ኣብ ኩሉ ሓደ እቲ መሰረታዊ ነገራት ክትገብሮ ዝግብኣ፣ ንኣብነት ኣብ ፊደላት ምሓዝ፣ ምልላዮም፣ ምፍላጦም፣ ምንባቦም፣ ኩሉ እዚ ኣቐዲማ ኣብ ሰለስተ ዕድሚኣ ሓሊፋቶ ኣላ። እሱ ጌራ ተብቅዕ፣ ንሕና ኢንተርሚተንት እዩ ነይሩ። እቲ ናህና ምክትታል ዝተዃላለፈ እዩ ነይሩ። ደኣሉ እምበር፣ ስጡም እንተዝኸውን፣ ምስ ግዜ ኸኣ እንተንኸይድ ነርና፣ ጽቡቕ ግዜ እንተንህባ ነርናስ፣ ኣነ ዋላ ኣብዚ ግዜና ሲ 11 ዋላ እውን ኣነ ኣይከን፣ ማለት ሲ ደፊረ እውን 11 ከም ማዕረ ንሳ ተንብቦ ዘላ ከንብቡ ኣይክእሉን እዮም በሃላይ እየ። እወ፣ ካብቶም ድኻማት እንድሕር መሪጽካ፣ ከምቲ ጸሓሕፋ ሰንተንስ ትጽሕፎ፣ ከምቲ ንሳ ተንብቦ፣ ከምቲ ትርጉም እውን ክሳብ ትርጉም እያ። ሕጂ ኣብ ትርጉም እዩ ሕጂ እቲ ሓይሊ ናታ ከኣ ዘሎ። ሕጂ እንድሕር ትትርጉሞ ትኽእል ኮይና፣ እቲ ምንባብ፣ ከምዚ ካሜራ ምስኣል ስእል ስእል ኣቢላ ተቕምጠልካ ኣብ ኣእምሮኣ። እሱ እውን ታለንት እዩ። እሱ እውን ታለንት እዩ። ግን ምንባብ እውን ምዝራብ፣ ወይ ምንባብ እውን ለለይልካ ከምዚ ሪዲንግ ኣውት ባይ ሳመራይዜሽን፣ ብከም ሽምደዳ ዝበሃል ሜሞራይዜሽን ራዘር ትብሎ እውን ኣለና፣ ኣሎ፣ ኣገባብ ኣሎ። እሱ እውን ታለንት እዩ ብዓቕሙ፣ ግን ንሳ ፍልይ ዘብሎ ካብዚ ዓቕሚ እዚ ዑምቀት ትኣቱ ምዃና እዩ ዝረዳእኒ። ትርጉም ናቱ እውን፣ እቲ ትርጉም ሲ እንድሕር ትትርጉሞ ኮይናስ ዑምቀት ኣትያ ኣላ ማለት እዩ። እታ ናይ ቁጽሪ እዚ ድማ ኣብ ኩሉ ራውንድ፣ ኦል ራውንድ እዩ እቲ ዓቕማ ዘሎ ኮይኑ ዝስምዓኒ። ትርከቦ ደኣሉ እምበር፣ ትመሃሮ ደኣሉ እምበር፣ እቲ ባይታ ይፈጠረላ ደኣሉ እምበር፣ ኣብ ኩሉ ራውንድ ዝኾነ እዩ እቲ ክፉትነታ ወይ ከዓ እቲ ድልየታ፣ ተቐባልነታ ናይ ርእሲ ኣብ ኩሉ እዩ ዘሎ። ንኣብነት ኣብ ማትስ ከም ዝበልካ ንዓንተ ወይ ሸፈፍ ኢለ ሓሊፈ፣ ኣብ ቁጽሪ ክሳብ 12 ሲ፣ ኣብ ሓሙሽተ ዕድሚኣስ ክሳብ 12 ተርብሕ፣ ተጉድል፣ ትመቅል፣ ትድምር። እዘን ኩለን ሲ ሓሊፋ፣ እዚ እውን ካብቲ ንዓይ ቁሩብ ተፈልያትኒ ዘላ ኮይኑ ኩነታት እዩ ማለት። እስኻ እቲ ፍሉይነታ ኣስተብሂልካሉ ኣለኻ፣ ከም መምህር ምዃንካ መጠን ከኣ ብዙሓት ተምሃሮ ስለ ዝረኣኻ፣ ኣብቲ ናታ ክሊ ዕድመ ካብኣ ኸኣ ብዝያዳ ዝዓብዩ ተምሃሮ ስለ ዘስተብሃልካ፣ እቲ ናታ ፍሉይነት ኣለሊኻዮ ኣለኻ። እዚ ፍሉይነታ እዚ፣ ካብ መዓስ ጓል ክንደይ ዓመት ኢኻ እንከላ ኢኻ ከተለልያ ጀሚርካ? እወ፣ ኣነ ሓቂ ትሓይሽ ቦኽረይ ስለ ዝነበረት፣ ኣብ ዝኾነ ቦታ ሓዚለያ ድየ፣ ሕንጉሮ ድየ፣ ዋላ ዝኾነ ሒዘያ እኸይድ ነይረ። ናተይ ተጋዲዱ፣ ኣመና ድሒረ ከኣ ስለ ዝወልዳ ዘለኹ ማለት እዩ። ካብቲ ኦርዲነሪ ዝኾነ፣ ንቡር ዝኾነ ናይ ውሉድን ወላድን። ናይዚ ከባቢና ማለት እዩ። እወ፣ እወ፣ ሓዲግካዮ ኢኻ ትብልካ፣ ናይ እንጀራኻ ተምጽእ ኢኻ ትጎይ። ግን ኣነ ሞር ታይም እንዳሃብኳ እየ ከይደ፣ ዝያዳ ግዜ ይህባ ነይረ። ደኺማ ይብሉ ነይረ፣ ዋላ ገዛ ክኣቱ ከለኹ ይናፍቓ፣ ምሳይ ተዕልል፣ ኩሉ ግዜ ጥብቂ ነይሩና ማለት እዩ። ሕጂ ኣብ ከምዚ ኩነታት ቁሩብ ፍሉይነታ ኸኣ እንዳተኸሰተለይ ከይዱ። ምኽንያቱ ገሊኦም ቆልዑት እንታይ ክገብሩ ይኽእሉ፣ ወይ በኸይቲ እንተኾይኖም ብብዝሒ ወይ ኣዕድሙኻን እዮም ወይ ነጸግቲ ወይ ኣጥቃዕቲ ወይ ኣሎ እንዶ እቲ ፍሉይ ፍሉይ ኤክሰንትሪክ ዝኾነ ብሄቪየር ከምኡ ብዙሕ ኣይረኣኹን። ንዓይ ዝሰማማዕ እንዳኾነኒ ይኸይድ። ተስሕቐኒ ተገልቢጣ። ኣነስ ከም ዘስሕቕ ንሳ እውን ትዋዘ። ሕጂ እቲ ምውዛያ፣ ንኣብነት ሕጂ እውን ኣብዚ ቀረባሲ ተስሕቐኒ ጸኒሓ። ኣጽንዒ እስከ ገለ ገለ ክብላ ጸኒሓስ ማንካ ኣንቢባስ፣ ማንካ እንታይ ይበሃል? ስፑን። ዳሕራይ ጽንሕ ኢለ ባዴላ ሓታ። ባዴላ ምስ ሓተትኳ፣ ባዴላ ስፓድ እያ ትበሃል፣ ግን ባዴላ ልም ኢላ። ጋርደን ቢግ ስፑን ኢላ። ጋርደን ቢግ ስፑን ንሽግራታ እያ ኣቃሊላ ማለት እዩ። ምኽንያቱ ስፑን ዓባይ ማንካ። ሕጂ ብዝገበረ፣ ሕጂ እቲ ምብልሓታ ከምኡታሲ፣ እዚ ሕጂ ዝበለቶ ኢለ ዘልዕሎ ዘሎ፣ ግን ዝረስዖ ብዙሕ ነገራት ኣሎ። ንዓይ ዘስሕቐኒ ካብቲ ተኣምር ከኣ ሓደ ሓደ ግዜ ፍሉይ ሕቶታት ትሓተኒ። ኣነ ብዙሕ ሕጂ ዝክሮን እዮም። ዝኾነ ይጠብቃን እሞ እንዳፈተኽዋን እንዳፈተኽዋን ስለ ዝኸይድ ነበርኩ፣ እቲ ትምህርቲ እውን ይጽሕፍ እሞ፣ ንኣብነት ኣብ ወዝቢ ትም ኢሉ ኣሎ ናይ ዳያሪ ትም ኢልካ ትጽሕፍ፣ ጽሕፍ ኣቢልካ ተቕምጦ፣ ትድርብዮ፣ ተቕምጦ። ሕጂ ግጥምታት እውን ይጽሕፍ ነይረ ሓደ መዓልቲ። ካብቲ ክተንብብ ኣጸቢቓ ትኽእል ምዃና ንዓይ ምስጢር ኮይኑስ ዝመጸኒ ማለት እዩ። ደየስተውዓልኩሉ። ኣብ ከባቢኣሲ ንእግሪ መገዳስ እንዳተምሃረት ትኸይድ ከም ዝነበረት የረድኣኒ ማለት እዩ። ትመልእ ትመልእ ነይራ ማለት እዩ። ብንዓይ ደይርድኣኒ ንዝኾነ ሰብ ብስውር መገዲ ንሳ ተስተውዕለሉ ማለት እዩ። ዳሕራይ ኣነ ፊደል ጥራሕ እያ ቆጺራ ጥራሕ እያ ዝብል ነይረ፣ ግን ባባ ከንብቦ እኮ ክእል እየ ትጽሕፎ ዘለኻ ትብለኒ ሃንደበት። እዚኣ ምስ ኣይትረብሽኒ እስከ ኪዲ እየ ዝብላ። በዚ ብድሕረይ ስለ ትመጽእ ኣብዚ ናይ ኮሮና ግዜ እተን ዕድል ዝረኸብናለን ግዜ ከዓ እታ ናይ ኮሮና እያ እዋን እያ። እስከ ኣይትረብሽኒ ኣብ ዝበልኩላ ዳሕራይ እሞ እቲ ዝንባለ ከም ዘሎ ወዮ ንሳ ዝንባለ እያ ገይራ ዘላ። እንደገና ከዓ ደጊማትኒ። ሕጂ እቲ ድፍረት ኣለዋ። ምኽንያቱ ኣነ ከዓ ናጻ እያ ዕብያ መጺኣትኒ ከዓ እንደገና። ኪዲ ኢለያስ ሰሚዓትንስ እንደገና ከዓ ተመሊሳ፣ ባባየ ከንብቦ እኮ ክእል እየ፣ እዚ ኩሉ ዝጸሓፍካዮስ ከንብቦ ክእል እየ። እስከ ኣንብብለይ። ለለለለለ ኩሉ እቲ ግጥሚ። እምባእ እንታይ ትብሊ ዘለኺ? እስከ ብምሉኡ ከተንብበለይ። ሓደ ቨርሰስ ብምሉኡ ኣንቢባትለይ። ክትሕዝዮ ዶ ትኽእሊ ኢኺ? ከጽንዖ ከማን እኽእል እየ ኢላኒ። ሽዑ ተጻሕፈ፣ ሽዑ ብኡ ንብኡ ማለት እዩ። እንደገና ድግም ኣቢለስ ምስ ሓተትኳ ብርእሳ ዳርጋ ፍርቃ ወጺኣታ። ሕጂ ኣብዚ ከስተውዕለላ ጀሚረ ማለት እዩ። እቲ ኩሉ ኩነታታ ስለዚ ደይከታተላ ካብ ዝብል ካብዚኣ እየ ጅምራ ማለት እዩ። ፍሉይነታ እንዳረኣኹ ኣብዚ እዋን እዚ እንዳፈለኹዋ ከይደ እዚኣ ጂነስ ክትከውን ትኽእል ወይ ገለ ታለንት ክህልዋ ወይ ብባህሪኣ በሊሕ ቆልዓ ኣሎ እስከ ኢለ እንተተኸታተልኳ ከይዳ ዘዝሃብኳ ኩሉ ሰትያቶ። እቲ ምንባብ ሓደ ሓደ ግዜ ትርጉም ኣነ ዘይፈልጦ ኣሎ ትነግረኒ። ሓደ ሓደ ግዜ ትእርመና ማለት እዩ። ብዙሕ ነገር ትእርመና እያ። ሕጂ እዚ እዩ ናብ ከምዚታት መሪሑኒ ዘሎ ማለት እዩ ዝብሎ ኣለኹ። ኤርትራን ሜድያ ኔትወርክ ከም መቐጸልታ ናይቲ ብትምህርታዊ፣ ሓበሬታዊ፣ ኣዛናይን ኣሳታፍን ዝኾነ መደባቱ ንተኸታተልቱ ከዕግብ ዘካየዶ ጻዕሪ፣ እንሆ ሕጂ እውን መዓልታዊ ዜና ኣብ ፌስቡክ የቕርብ ኣሎ። እዚ ሰፊሕ ሸፈነ ተዋሂብዎ ዘሎ ዜና፣ ኣብ ሃገርና፣ ጎረባብትና፣ ከምኡውን መላእ ዓለም ዝካየድ ፖለቲካዊ፣ ቁጠባዊ፣ ከምኡውን ማሕበራዊ ጉዳያት ዘጠቓለለ እዩ ክኸውን። ዜና ውሽጥን ወጻእን ኣብ ናይ ፌስቡክ ገጽ ኤርትራን ሜድያ ኔትወርክ ላይክ ምግባር ክትከታተሉ ብኽብሪ ንዕድም። ቆልዓ፣ ብፍላይ ከኣ ኣብዚ ናታ ክሊ ዕድመ ዘሎ ህፃን፣ ኩሉ ግዜ እኳ እንተዘይበልና ገለገለ እዋን ይበኪ እዩ፣ ድሌቱ ንምርካብ ማለት እዩ። እንድሕር ደኣ ከምዚ ትብሎ ዘለኻ ልቦና እንዳሰኹዐ ከይዱ ከኣ እቲ ምብካይ ከኣ እንዳገደፎ እዩ ዝኸይድ። ኣብ ዘላቶ ዕድመስ ብዙሓት ቆልዑ ይበኽዩ እዮም፣ ነቲ ድሌቶም ንምርካብ ማለት እዩ። ኣብ ከምኢታት ከመይ ባህሪ ኣለዋ? ናሪማን ሓደ ካብቲ ፍሉይ ዝገብራ ኩሉ ነገር ብርትዓዊ ነገር ስለ ትኸዶ፣ ብፌር መገዱ ሪዝኒንግ ኣውት እውን ስለ ዘለዋ ኣብ ኣእምሮኣ ኮይኑ ይርድኣኒ። ኣነ ከም ለባም መሓዛይ እየ ዝወስዳ ማለት እዩ። ሕጂ ከም ዕብይ ዝበለት እየ ዝወስዳ፣ ምኽንያቱ ኣይትበኪ ብዙሕ። ሓንቲ ሓደ ግዜ ግን ኣሸጊራትና ነይራ፣ ኣብ እታ ምብካይ ማለት እዩ። ብዙሕ ግዜ ዝበኸየትላ ናይ ገለ ሰሙን ዝኣክል ድዩ ናይ ክልተ ሰለስተ መዓልቲ ማለት እዩ። እሱ ኸዓ ኣብ ዓራት እዩ። ኣብ ዓራት ጠንቀላላ ኢላስ ናብ ኖራ ዘለዋ ጓል ዓመት ኮላ እያ ማለት እዩ። ዓመት ከየእኸለት ኣብ ድሮ ዓመታ እዩ ማለት እዩ። ካብኡ እኒኦ ዝድምሰስ ኩሉ ነገር። ኣብቲ ዓራት ጠንቀላላ ኢላስ ትጽጋዕ። ሕጂ እንታይ እያ ትደሊ? ሕቢ ኢላ ኖራ ኣለዎ እቲ ገዛ። ሕጂ ካብኡ ድያ ክትጥዕም ደልያ? እንታይ እዩ እቲ ብንዓኣ ዝመጽኣ ርድኢት ፍጹም ኣብያትና። እንታይ እቲ ሽግራ ኢልና ካብኣ እንድሕር ኣሊና ጭጭ ነታ ገዛ ኣብ 20 እያ ትመቕላ። እንታይ ደኣ ንግበር? ኣብኣ ከከይዳ ትሸይን ፍታ ዓራት ንዓ ትጥዕማ እያ መስለኒ ተሰሪቓ። ሕጂ ንሕና እስከ ነጽንዓ ኢልና ካብ ብሓይሊ ዝኸውን ከይድና ንለግብ ንሪኣ ጽግዕ ኢላታ ትጸንሐና። ሕጂ እሞ እንታይ ንግበር? እዚ ኖራ ሓደገኛ እዩ። ሕጂ ነቲ መንደቕ እንታይ ጌርና ተበላሒትና እስከ ካብ 10 ግዜ ትቕጥቅጥያ ተህርምያ ጦቕ ተብለና ንዓና ኩሉ ግዜ ክሳይ ንኸውን። ሃየ እስከ መጋረጃ ዝኾነ ጻዕዳ ንግበረላ፣ ጨርቂ ንግበረላ እሞ እስከ እታ ሽግር እንተተፈትሐት ኢልና ከምኡ ምስ ገበርናላ እንገላዕላ ኢላ ከም ኣመላ ትኸይድ ናብኣ። ሽዑ ለሚዳቶ እቲ ስኢናታ እታ ነገር እቲ ጉዳይ ሶልቭድ ኮይኑ ካብኡ እኒኦ ኣይበኸየትን። ኣይበኸየትን። ኩሉ ነገር ብፌር ብሪዝን ኣውት እዩ ማለት እዩ። ብምኽኑይ ነገራት እያ ትኸዶ ንኩሉ ህይወት። ስለዚ ብዙሕ ኣይተሸግረናን እያ። እንታይ ግን ከም ኢንሰንቲቭ ኣነ ዝጥቀመሉ ዝነበርኩ ከም ወላዲ ንደገ ሒዘያ ክኸይድ ከለኹ ንከተማ ቅድሚ ከተማ ምኻደይ እሞ ከምዚ ክትብልልና ዲኺ፣ ከምዚ ክተጽንዕና ዲኺ፣ እዘን ኣብዚ መንደቕ ዘለዋ ካብ ከምዚ ክሳብ ከምዚ ተጽንዐን ዲኺ? እወ፣ ከም ሞቲቬሽን ማለት እዩ። እቲ ምኻድ ምሳይ ከዓ ሓደ ዓቢ ድርኺት ነይርዎ መስለኒ። ክንከይድ እንከለና ከዓ ንዝኾነ ነገር ዋላ ፖስት ኦፊስ እንድሕር ኣቲና ኩሉ እቲ ከመይ ፋንክሽን ይገብር ና ፖስት ኦፊስ ኩሉ ትፈልጦ እያ። ናብ ባንክ እንተኸድና ወይ እንዳ ኤሌክትሪክ እንተኸድና ዋላ እንዳ ገለ ኣብ ዝኾነ ዝኸድናዮ ነገራት ቦታታትን እንዳፈለጠቶ እያ ትመጽእ። ማለት ዳይሬክት ኤክስፐሪንስ። ቆልዓሲ ኣብ ኣስኳላ ጥራሕ ኣይኮነን ክመሃር ዘለዎ። ወላዲ ከዓ ኩሉ ክኸውን ዘለዎ ኮይኑ ይስምዓኒ። ኣነ እንዳኸድኩ እውን ኣብቲ ንእግሪ መገደይ ዝኾነ ነገር ጀነራል ኖው ሃው እውን ኣለዋ፣ ፍልጠት ኣለዋ፣ ሓፈሻዊ ፍልጠት እውን ኣለዋ። ኩሉ ከም ማንም ቆልዓ ኣይትዳናገርን እያ። ኣብ ከተማታት ኣብ ስታይ እንድሕር ከይዳ እንዳ ኮምፒውተር ከይድና ኣብ ዩቲዩብ ኣብዚ ናይዚ ኢሞ ገለመለ ኩሉ ትፈትሖ ትብል ትኣቱ ክትለኣኣኽ ትኽእል እያ። ንሱታት እውን ፍሉይነት ርእየላ ኣለኹ። ተንብብለይ ትኽእሊ እንግሊሽ? Yes. ዎ፣ እስከዚኣ ካብዚኣ ኣንቢብክያ ነበርክ ባዕልኻ ገንጺልኪ ኣንብብለይ። ቀዳማይ ክፍሊ እሞ ኸዓ ሕጂ 2 ወርሒ ጥራሕ ተማሂርኪ። እዋ፣ እንግሊሽ ከማን ኣይጀመሩን። ኣብኡ ከለዉ ብቃልሓ ሓንቲ ቃል ገለ እዮም ዝመሃሩ። እስከ ኣንብብለይ በሊ። This is Frozen story. When Princess Elsa and Princess Anna of Arendelle were little girls, they were the best of friends. Anna was one of the only people who knew Elsa's secret. Elsa had the power to make snow and ice. One night, Elsa filled an empty ballroom with snow so the sisters could play together. As they played, Elsa lost the control and she accidentally hit Anna with a blast of ice magic. ኦ፣ ይኣኽለኪ፣ ይኣኽለኪ እሞ ንፍዕቲ። እዞም ብጾትናን ዋላ ኣነ ከማን ክንድዚ ናትኪ ኣንቢብና ኣይንኽእልን ኢና። ቀስ እንዳበልና ኢና ንሕና ኣና ፌልት ሆሪብል ገለመለ እንዳበልና ኢና ንኸይድ። ኣይተኸኣልክን፣ ኣይተኸኣልክን። ላዮን ኪንግ ብዙሓት ቆልዑ የንብብዋ እዮም፣ ምሽ? ኣንቢብክያ ትፈልጢ? ኣንቢብክያ? ላዮን ኪንግ ኣንቢብክያ? ኣንቢብክያ? ኣንቢብያ። ተንብብለይ ሕጂ? እወ። ላዮን ኪንግ ቆልዑ ክፈትዉኺ እዮም ነዚኣ ዝረኣዩ። መቸም ሕጂ ጓል 6 ዓመት እያ ይብልኹን እዮም ንዓኺ፣ ጓል 16 ዓመት እያ ክብልኹ እዮም። The Lion King. The sun came up over the African plain, hot and brilliant, just as it had done since the beginning of time. Today, the first rays of the morning sun fell on an astonishing sight. Across the vast pride land, animals moving in great herds, heading for a single destination. Elephant plodded steadily, antelope leaped through the grasses, giraffes loped, cheetahs racing, ants marched in a single line. While huge flocks of flamingos winged across the sky. ይኣኽለኪ፣ ይኣኽለኪ፣ ጅግና፣ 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 ጅግና። ንፍዕቲ እዛ ጓለይ፣ የዕቢኺ፣ የዕቢኺ፣ የዕቢኺ። ሕጂ ከተንብቢ እንየ ከሽክዓኪ ጸኒሐ። ካልእ ሓተኪ እስኪ እንግሊሽ። ቁልፊ እንታይ ይበሃል? ቁልፊ ቤልት። ቧዕ። ኣንቲ ሓንቲ እባ ተጋገይ፣ ንዓይ ከኣ እዚ ሰብኣይ እዚ ኩሉ ሓቲትዋስ ከየሕመቓ ከይብልኒ። ቦርሳ ናይ ኢድ እንታይ ትበሃል? ቦርሳ ናይ ኢድ። ቦርሳ ናይ ኢድ። ሃንድባግ። ደሓ፣ ተርጒምክያ ኺ። ተርጒምክያ ምሽ? ንፍዕቲ ግን። ፐርስ እያ ትበሃል፣ ግን ሃንድባግ ኢልክያ ኸኣ እሳ ኸማን ራይት እያ። ጽላል ከ እንታይ ትበሃል? ኣምብሬላ። ኣምብሬላ። ብራቮ። መነጽር ዓይኒ ከምዚ ናተይ። ኣይግላስ። እዚ፣ ብራስሌት። ዋይ፣ ኣብኣ ከለኺ ከይጀመርኩ፣ ኣብኣ ከለኺ በናጅር ከይበልኩስ ቁልብ ኣቢልክያ። ላማ ኸ? ብሌድ። ቆልዓ ክሕዞ ይብሉን ምሽ? እወ። መመሸጥ ደሓን እዩ። ሓዘ ደሓን እዩ። ትምሸጥ ከማን። መንደቕ እንታይ ይበሃል? ዎል። ሰሌዳ እዚ ኸ? ብላክቦርድ። እሞ ደሓን። በቃ እስኺ ካብ 100ስ ልዕሊ 100 ምጺኺ። ካብ 100ስ ልዕሊ 100። ንፍዕቲ እዛ ጓለይ። ኣብ ገዛ ንማማ ትምህርያ ዶ ትምህረኪ? ትምህረኒ እምበር። እሳ ትምህረኪ? እንታይ ኢላ ትምህረኪ? ቁጽሪ ትምህረኒ። ትግርኛ ትምህረኒ። ትግርኛ ትምህረኪ? እስከ ብዛዕባ ትግርኛ እንታይ ኢላ ትምህረኪ? ዛንታ ድያ ትነግረኪ? በሰለ። በሰለ። ከምኡ። በሰለ ኖርማል ኢኺ ትሓልፍዮ። ምሽ? በለ፣ በሰለ። ኣንብብለይ ካልእ ዛንታ ትብለኒ። ኣንብብለይ ትብለኪ? መስኺ ኸ ዳርጋ ትምህርያ ዘለኺ እንድሕር ተንብብላ ኮንኪ ደኣ። ናሪማን፣ ኣብ ክላስኪ መምህርኪ እንታይ ይብለኪ እስከ? መምሃራን ኣዋልድ ድየን ድምህራኺ ዋላ? ኣዋልድ። ኩለን ኣዋልድ እየን? ኣርባዕቲኤን? ናይ ቁጽሪ፣ ናይ እንግሊሽ፣ ናይ ስነ ፍልጠት፣ ናይ ትግርኛ፣ ኩለን ኣርባዕቲኤን ኣንስቲ እየን? እዋ፣ ወዲ የብልና። ኦ፣ ወዲ ዝበሃል መምህር የብልክንን። ንፉዓት ኢኽን ንስኽን። እስከ እንታይ ይብላኺ? እንታይ ይብላኺ? ናይ ትግርኛ እንድሕር መጽያ፣ ሞኒተር ኩኒ ትብለኒ፣ ሓሉለይ ትብል። ክሳብ ምስ መጸት ከኣ ከይደኽመኪ እተዊ ትብለኒ። እንታይ ትብለኪ? ሓልወለይ? ሓልውለይ ሞኒተር። ንየን ትሕሉ? ሞኒተር ትኾኒ? ክንደይ ድዩ ዓመትኪ? 6 እንድዩ። እሶም ከ ክንደይ ድዩ ዓመቶም እቶም ምሳኺ ድመሃሩ? 6። እሞ ስለምንታይ ንስኺ ትኾኒ? በብሪጋ ዶ ትኾኒ? ዋ። ስለምንታይ ንዓኺ ትብለኪ? ትፈትወኒ ኮይና። ትፈትወኒ ኮይና። ትፈትወኪ ኮይና። ስለምንታይ ፈትያትኪ? ቁሩብ። ብምንታይ ፈትያትኪ? ትምህርቲ ዲኺ ነፊዕኺ? ወይሲ ደስ ዲኺ ኢልክያ ሽኮሪና ኮንኪ? ብምንታይ እያ ትፈትወኪ? ትምህርቲ ነፊዕኺ። እቶም ካልኦት ከ? ካልኦት ምሳኺ ዘለዉ ከ ንፉዓት ኣለዉ ዶ ዝወዳደሩ? ቁሩብ ድኹማት። ባ፣ ንኹሎም? ስቕ ኢሎም ይጽብባዕ ገለመለ ጥራይ እዮም። ከምዚ ናትክስ ኣይበርትዑን ዶ ኣለዉ? ስቕ ኢሎም ይጸባበቑን። እሞ ካልኣይ ክፍሊ ዶ ክነእትወኪ ሳልሳይ? ንዓይ ሳልሳይ ይሕሸኒ። ሳልሳይ? እወ። ባ፣ ከይብርትዓኪ። ኣረ፣ ንፍትነኪ ኢና ሓደ መዓልቲ ማለት እዩ። Once upon a time in a faraway land there lived a rich widow gentleman and his beautiful daughter Cinderella. Cinderella father was kind and loving. He married for a second time so that his daughter had a mother to care for her. Cinderella stepmother had ኣብዚ ዕድሚኣስ ናይ ዓበይቲ ኣእምሮ ሒዛ ኣላ ኢና ክንብላ ንኽእል ማለት እዩ። ልዕሊኣ ዘሎ 3-4 ዓመት ዝያዳ ብዕድመ ናይ ዝበልፅዋ ዕድመስ በፂሓቶ ኣላ ኢኻ ትብል ኣለኻ ማለት እዩ። እቲ ኩሉ ነገራታ ማለት እዩ። ኣብ ሕጂ ሓፋር ዶ፣ ክሳብ ሕጂ ምሳና ኮፍ ኢላ ኣላ። ዳርጋ ፍርቂ ሰዓት ጌርና ኣለና ብዝተፈላለየ ማለት እዩ። ሕጂ ከም ቆልዓ እውን ገሊኡ ውፅእ ብል እቱ ብል ዓቕሊ ይብሉን ቆልዓ፣ ብዙሕ እውን ከምኡ ኣይረኣናላን ማለት እዩ። ሕጂ ምስቲ ትብሎ ዘለኻ ኣብ ናይ ትምህርቲ እዚ ንብሎ ዘለና ፍሉይ ክእለት ከም ዘለዋ ምናልባት እውን ንዓኣ ክንሓታ እንዲና ደሓር ትጠቕሰልና ኣለኻ። ኣብቲ ካልእ ማሕበራዊ ህይወት ኣሎ፣ ምስ ኣዲኣ፣ ምስ ኣሕዋታ፣ ምስ ጎረባብቲ፣ መዘናኣ ቆልዑ ማለት እዩ። ኣብኡ ኸ እቲ ናታ ርክብ ወይ ኢንተርኣክሽን እንታይ ይመስል? ኣስ ልክዕ ከምቶም ቆልዑ ድዩ ኣብኡስ ወይሲ ቁሩብ ካብኦም ውርዝይ ኢላ ዝያዳ ሰጒማቶም እያ? ኣብ ዓመታ ኩሉ እቲ ከባቢ ዕድመ ጌርና ከምኡ ንተኣኻኸብ ኢና። እቶም ፋሚሊ፣ ስድራ ቤታት ዓበይቲ ኣለዋ፣ ኣዝማድ ኩሉ ሙሉ ኩሎም ተረኺቦም ገምጋም ናይ ዓመታ ናይታ ሻድሸይቲ ዕድሚኣ ክትኣቱ እንከላ ጥሪ፣ መጀመርታ ብመጽሓፍ ምንባብ ጀሚራ፣ ገምጋም ተገይሩ፣ ድሕሪኡ ኣብ ልዕሊኡ ካልእ ኣንቢባትሎም፣ ካልእ እዚ ኩሉ ኩሎም እል እናበላ እየን እተን ኣንስቲ ብኩሉ መዳያ ለከ ነዚ ክትገብር እያ እሞ መወዳእታሲ እንዳበላ እልል እናበላ የጣቕዓላ። ዓባያ ኣደዲኣ ይኹን ኣቦ ኣዲኣ እውን ኩሎም እቶም ኣሕምትምተይ ብምልኦም ብጣዕሚ ሕጉሳት እዮም ነይሮም። ሽዑ እንደገና እቶም ጎረባብቲ ከምኡ ይቐጽለላ ንፍዕቲ ኢሎም ኣድኒቖም ገሊኦም ሸሊሞማ። ተቐይሩ እቲ ኩነታት ማለት እዩ። እቲ ጸወታ ዝበልካዮ ምስቶም ኣቆልዑት፣ እቶም ጎረባብቲ ቆልዑት እውን ንገዛእ ነብሶም ቅዱስ ቅንኢ ሓዲርዎም መሓዙታ ነይረን። ኣነ ገለ ክፋል ናይቲ ግዜ ሲ ንጸወታ እውን ይሓዘላ እየ ነይረ። ግን ከይደን ከጣቕዓላ ውዒለን ኣብቲ መዓልቲ ልደታ ከይደን እተን ኣቑዑት ንወለደን ኣዚን ዝበሃል ኣሎ ኣብቲ ጎረቤትና፣ ናብኡ ከይደን ጥራዝ ሒዘን እንታይ ኮንካ ደይመሃርካና ሻዕ መዓልቲ ምሸት ማለት እዩ። መሃረና ባባ የማነ ንናሪማን ስለ ዝመሃራ ከጣቕዑላ ውዒሎም ሎማዓንቲ ከተንብብ ክኢላ ዝብል ቅዱስ ቅንኢ ሓዲሮም እቶም ኣቆልዑት እውን ናብ ወለዶም ከም ዝኸዱ እቶም ወለዶም ተገልቢጦም እውን ናብቲ ገዛ መፂኦም ምሸት ክበፅሑ ክዕልሉ ክዘናግዑ ምስ መፁ እውን እዚታት ዘረባታት ናይ ብሓቂ ቅዱስ ቅንኢ ኣሕዲርካ ናሪማንሲ ኣሕዲራትሎም ነዞም ንኣሽቱ መዘኑኣ ብጣዕሚ ጽቡቕ ቀጽልዎ ገለ ዝብል ናእዳን ስታይን ጎስጓስን ዝገበሩልና ወለዲ እውን ኣብቲ ከባቢ ነይሮም። ብጣዕሚ ጽልዋ እያ ገይራ ኣብቲ ከባቢ ካብ ዝብል ማለት እዩ። ሕጂ ናይ ዓርኪ መዘና ኣብዚኣ ፍሉይ ጸወታ ከተድህብ ዝተጸለወትላ ቁርብ ኢለ ዝኣምን ኣብዚ ቤት ትምህርቲ ምስ መጸት እዩ። ኣብዚ ቤት ትምህርቲ ምስ መጸት ሕብራዊ ዝኾነ ባህርታት በብዓይነቱ ባህርታት ኣሎ። ሕብራዊ ባህርታት ክብል ናይ ዝተፈላለየ ከባቢ ጽልዋታት፣ ደረጃታት፣ ብኣነባብራ፣ ብኩሉ በተሓሳስባ፣ ብኣእምሮ እውን ፍልልያት ዘለዎም ህፃናት ኣለዉ እንድዮም። ኣብ መንጎኦም ክትኣትወለይ ዝሓሰብኩ እውን ካብ ኔው ናብዚ እውን ክትመፅእ ሓደ ክትጠብቕ ምሳይ ቀፃሊ ክከታተላ እቲ ቀፅሎ ዝብሉ ብዙሓት ስለ ዝረኸብኩ መሃራ ገለ ዝብሉ ስለ ዝረኸብኩ ክቕፅሎ እዩ እቲ ሓሳባ። ኣብ ልዕሊኡ ኮምፕሊመንት ኢና ንሕና ነንሕድሕድና ሲ ኢንተርኣክቲቭሊ ኣብ ውሽጢ ሶሳይቲ ኣትዩ ሓደ ህፃን ምስቲ ክራኸብ እንከሎ ዝድልቦ ሃብቲ ኣለዎ፣ ዝድልቦ ፍልጠት ኣለዎ፣ ዝድልቦ ብዙሕ ስነ ልቦናታት ካልእን ካልእን ንግድላት ናይ ህይወት ከመይ ጌርካ ናይ ምፍታሕ ክእለትን ፍልጠትን ብስለትን ሒዙ እውን ወፂኡ እዩ። ንሱ እውን ሓደ ኣካል ናይ ምምሃርን ምስትምሃርን ኣብ ሕብረተሰብና ኣብ ክላስ ኮፍ ኢልካ ጥራሕ ኣይኮነን እቲ ትምህርቲ፣ ካብኡ እውን ዝድልብዎ ነገራት ስለ ዘለዎም ማለት እዩ ኢለ እምነት ገይረ ናብዚ ብምምፃእ ግን ቁሩብ ካብቲ ቀንዲ መገዲ ስፍል ወይ እሊ ናይ ምባል ጀሚራትለይ ነይራ። ምክንያቱ ፅልዋታት ክብድህዋ ጀሚሮም፣ ናይ ከምዚኦም ሓይሊ ዘለዎም ኣለዉ፣ ቨሪ ኢንፍሉዌንሻልስ ኣለዉ፣ ፀለውቲ ኣለዉ። እዚኦም ኣነ ክከላኸለላ ኣለኒ ከዓ ዝብል ኣለኒ። ምክንያቱ ሓደ ቆልዓ ክትኩስኩሶ እንከለኻ ልክዕ ከም ተኽሊ ክትኩስኩሶ ኣለካ። ከም ተኽሊ ማይ የድልያ እዩ፣ ጩራ ፀሓይ የድልያ እዩ። ዝኾነ ዘድሊ ንዓ ባእታታት ክትቅርበላ ወይ ክትከናኸና ነርቸር ክትገብራ እዩ ዝግባእካ። ሓንቲ ተኽሊ ልክዕ እውን ቆልዓ እውን ከምኡ እንድዩ። ናብኣ ክንመፅእ ናብ እዛ ቆልዓ፣ ኣብ ከምዚ ፍሉይነት ኣለዋ እዛ ቆልዓ፣ ከምዚ ትብሎ ዘለኻ። እዚ ፍሉይነት እዚ ኣብ ቤተሰብኩም ከምኡ ኣለኩም ድዩ ወይ ቤተሰብ ናይ ስድራ? ኣሲ ፍሉይ ኣይተመርመረን፣ ኣብዚ መመርመሪ እውን ስለ ዘየለ እምበር ፍሉይ ኣይኪው ክህልዋ ይኽእል እዩ፣ ከይህልዋ እውን ይኽእል። ንፈልጦ ብዙሕ ነገራት የለን ንሕና ማለት እዩ። ብግምታት ኢና ንኸይድ ዘለና በቲ ተርእየና። ከምኡታት ዝረአ ነይሩ ድዩ ብቤተሰብ ኣባኻ ይኹን ወይ ኣብ ስድራኣ እንዳዓለ ኣቦኣ በዲኣ ወገን? እዋ፣ ሕጂ ኣብ ናተይ ጎኒ ልዕሊ ኩሉ እቲ ሃንደበት እንዲ ዝመፅእ ናይ ኣምላኽ ነገር እዩ። እቲ ተውህቦታት ዝበዝሕ ሓይሉ ሕጂ ሃንደበት ካብ ርሑቕ ስሒቡ ዝመፅእ ካብ ጀነሬሽን ዝመፅእ ኣሎ። ገሊኡ ብፅልዋታት ናይ ኣከባቢ ኣሎ፣ ገሊኡ ከዓ ብጀነቲካል ዝመፅእ እውን ኣሎ። ሕጂ ፅቡቅ ኣለኻ። ንኣብነት ምናልባት ኣነ ኣሕዋተይ ተምሃሮ ንሱ ዝምባለ ዘለዎም ኮይኑ ይስምዓኒ። ንኣብነት ኣርባዕተ እዮም ዘምፅኡ፣ ፎር የምፅኡ፣ ግን ከም ዝበልካዮ ተበርቢሮም ድዮም ናብቲ ፀጋ ናይ ከምኡታት ዕድል ነይርዎም ድዩ ምንባር፣ ዕድል ምንባርን ዘይምንባርን ንሱ እውን ኣሎ። ካልእ ከም ዝበልካዮ ኣብ ዓድና እውን ብዙሕ ዘይተዳህሰሱ ነጥብታት እውን ኣለዉ እንድዮም። ናይ ኣብ ከምዚ ዘተኮረ ኣብ ከምዚ ናይ ታለንት ምፍታሽ፣ ልክዕ መሊኦም እዮም ዝህልዉ። ዘይምፍላጦም እዩ እቲ ፀገምና ዘሎ ኮይኑ ይስምዓኒ ማለት እዩ። ሓደ ኣብ ናይ ስድራይ እንተኮይኑ ግን ቆልዓ ኣሎ፣ ኣብ መንጎ ሰለስተ እዮም እቶም ደቀይ። ንሳ ቦኽሪ፣ ድሕሪኣ ቆልዓ ጓል ኣላ። ንሳ ብዙሕ እንዳን ብዙሕ እቲ ክሳይን የብላን፣ ኣይትግደስን እያ። ታሕተዋይ ግን፣ ታሕተዋይ ቆልዓ ግን ንሱ ፍጡን ወዲ 1 ዓመትን 7 ወርሕን እዩ ዝኸውን ዘሎ። ኣዝዩ ፍጡን ኮይኑ ይስምዓኒ ንሱ። ኣብቲ ቅልጣፈ ባህሪ፣ እቲ ኣይኪዩ ልዑል ኮይኑ ይስምዓኒ። ዋላ እውን ሕጂ እቲ ዝምባለ ጥራዝ ሒዝካ ናይ ምኻድ ኣብቲ ገዛ፣ ክምህረና ናይ ምድላይ፣ ኩሉ እቲ ፊደላት ድሮ ሒዝዎ ኣብ ዓረብ እውን እዚአን ክላገፃ እዘን ኣቆልዑት ገለ ድየን ዋላ ገለ ከይመልአ ሒዙ። ንኣብነት እዚ በዓል በበጌ እዚ ትማሃሮ እንታይ እሞ ናሪማን? እዚ በዓል በጌ እንታይ ይብል ካልእ? ሰሰዓት፣ ሸሸዊት፣ ገለ ዝኣመሰሉ ይብል። ABCD፣ ኣሌፍ፣ ባታ፣ ጀማሚርዎ ኣሎ። ድሮ ኣብ ብላግፂ፣ ኣክተር እዩ፣ ተዋሳኣይ፣ መስሓቅ፣ ገለ ከምዚ ዓይነት እዩ። ሕጂ ኣይመልአን። ሕጂ ምስኣ ተኣሳሲሩ እዩ ሕጂ። ሓደ ኣብቲ ገዛ እንዳ ወላዲታ እውን፣ በዓልቲ ቤተይ እውን፣ ንፉዓት እዮም ነገራቶም። እቲ ዕድል እውን ተዝረኽቡ እውን ናታቶም እውን ከዓ ከምኡ ዓይነት ተኽእሎ ዘለዎም ኮይኑ ይስምዓኒ። እቲ ፍሉይነት ኣብቲ ፋሚሊ ናቶም እውን ኣሎ ኢለ እኣምን። 24 ግንቦት መዓልቲ ናጽነት። ናጽነት፣ ናጽነት ብርሃን፣ ናጽነት ሓርነት፣ ስልምቲ ጽልልቲ 24 ግንቦት፣ ዋሕስቶም ጭኩናት ውጽዓት፣ ካብ ኣፍ ሓረገት ተመንዚዓ ዝወጠት፣ በቶም ሓላላት ጀጋኑ ምዑታት፣ ናጽነት ከምጽኡ ዝተሰዱ ንዓመታት፣ ናጽነት መጸት ግንቦት ምስ ነጎደ፣ ጎሚዳ ተዓዊቱ ጸላኢ ምስ ረዓደ፣ ህዝቢ ተሳቒዩ ናብ ቤቱ ምስ ተሰደደ፣ ንብረቱን ንዋዩን ገዝኡን ምስ ነደደ፣ ናጽነት መጸ ናይ ትኹሉ ፍደ፣ ናጽነት መጸ ናይ ትኹሉ ፍደ። ናሪማን ትብል ሽም ትርጉማ ከመይ እያ? ማለት ፍልይቲ ከዓ ኮይናሃኒ። ናሪማን፣ ናተይ፣ ሪሪም፣ ማማና፣ ንገዛና፣ ንሃገርና፣ ከምኡ እያ ሓሲበ እያ። ኣብሪቬትድ እያ ሓሲበ እያ። ራንደምሊ እያ። ናተይ፣ ሪሪም፣ ማማና፣ ንዓድና፣ ንሃገርና፣ ከምኡ ዓይነት እዩ እቲ ሓሳባተይ ነይሩ። ካብቲ ንገዛና ግን ፎርቹኔትሊ እታ ቃል ከዓ ናይ በቲ ውህደት እየ ኣምፅያ ኢለ ሓሲበ። ከምኡታት ደስ እዩ ዝብለኒ ነይሩ። ግን ኣጋጣሚ ከዓ ናይ ቱርኪ ሽም እያ ኢሎም ናብ ገሊኡ ምስ ኣብ ናይ ተዋሰእቲ ኣብ ናይ ገለ ገለ ናይ ቱርኪ ኣብኡታት ሪኣ። ዳሕራይ ኣብ ኤርትራ እውን ኣለዋ ናሪማናት ዝበሃላ። ንኣብነት በዛ እንዳ ክሳይ ተኸድካ ኣብ ታቤላ እውን ከይተረፈ እውን ኣሎ፣ ናሪማን ቡቲክ ገለ መለ ዝብል ኣሎ። ኣብ እንዳ ክሳይ ከድና እውን እንዳተሰከፍኩ ናሪማን ዝብል ስም ኣብዚ ናይ ኣስማት ክሳይ እንታይ እዮም ዝበሃሉ ካደስተር ኣብቲ ናይ እንዳ ዞባ መሊአን እየን ናሪማን ዘሎ ኣብዚ ኢሎም ኣጋጣሚ ማለት እቲ ሽም ኣብ ኤርትራስ ሓድሽ ኣይኮነን። ኣነ እወ ብገርሀይ ኮኢንሲደንታሊ ዝበልክዎ እዩ፣ ብከምዚ ኣብሪቬሽን እየ ሓሲበዮ። ፊዮሪ ከዓ ኮይኑ ኣብ መወዳእታ ጥዕምቲ ፊዮሪ፣ ጽብቕቲ ፊዮሪ ናይ ቱርኪ ኮይና ትርጉም ሂባ ማለት እዩ። ጽቡቕ ኣጋጣሚ ገጢሙ። ከምዚኦም ዝበሉ ቆልዑ ፍሉይ ኣተኩሮ ምግባር ጽቡቕ እዩ። ምኽንያቱ እዚኦም እዮም ምስ ዓበዩ ጽባሕ ንሃገር ዝመርሑ፣ ዝትክኡ፣ ዘመሓድሩ፣ ዘካይዱ ማለት እዩ። ገለ እውን ናይ ፍሉጣት ሳይንቲስት ይኹኑ ፍሉጣት ኣብ ናይ ሙዚቃ ክእለት ከምዚ ናይ በዓል ሞዛርት፣ ማለት ብዙሕ ብፍላይ ኣብዚ ናይ ምዕራብ እዩ እንድዩ ዝያዳ ጎሊሑ ዝወፅእ፣ ናይ ሃገራት ምዕራብ ኣሜሪካ ናይዚኦም እዩ ዝረአ። ብዙሕ ኣብዚ ናይ በዓል ኣፍሪቃ ዋላ እቲ ኣተኩሮ እውን ስለ ዘይትህቦ ጎሊሖም ኣይወፁን እዮም ቆልዑ፣ ዋላ ምስ ዓበዩ እውን እቲ ዕድላት ወይ ኣክሰስ እውን ስለ ዘይረኽቡ ኣብቲ ዝግባእ ከይበፅሑ ተራ ሰባት ኮይኖም ከም ዝኾነ ህይወቶም ይሓልፍ ወይ ከዓ እቲ ናብርኦም ብኡ ይዛዘም ማለት እዩ። ሕጂ ከምዚኦም ዓይነት ኣብ ገለ ሃገራት ይግበር እዩ፣ ኣኪብካ ንዕኦም ፍሉይ ትምህርቲ፣ ፍሉይ ተወሳኺ ሓገዛት እናገበርካ እቲ ዘሎ ናቶም IQ ንኽዓቢ ወይ ከዓ ዝያዳ ንኽሰርሕሉ እሞ ዳሕራ መወዳእታ ብሉፃት ሰባት ኮይኖም ክትጥቀመሎም እታ ሃገር ዝግበር ኣሎ፣ ብፍላይ ከዓ ኣብ ሃገራት ምዕራብ። ኣብዚታት ምናልባት ኣብ በዓል ሃገርና ከምዚታት ኣይተራእየን። ኣብ ኣፍሪቃ እውን ተመሳሳሊ ኣብ ብዙሕ ማለት እየ። ሕጂ እንታይ ተተገብረ ይሓይሽ ትብሎም ከም ናትካ ርእይቶ? ንኣብነት ናሪማን ኣላ፣ ደሓን ዝኾነ ክስተይ ኣለዋ እሞ ኢልካ ተኣማሚንካ ኣለኻ። እዚኣ ተወሳኺ ዕድላት ተትረክብ፣ ተወሳኺ ንከምዚኦም ዝበሉ IQ ዘለዎም ተወሳኺ ትምህርቲ ድዩ፣ ተወሳኺ ፍልጠት ድዩ ወይ ክእለት ድዩ ወይ ኣተሓሕዛ ድዩ እንተዝግበረሎም ሲ ኣብ ከምዚ ደረጃ ምበፅሐት ዝብል ኣረኣእያ እውን ክህልወካ ስለ ዝኽእል እንታይ ተተገብረ ሓይሽ ትብል? ዕድላት ከ ብኸመይ ተረኸበት? ንዓኣ ዝያዳ እቲ ኤክስፖጀር ድዩ ንበሎ ዋላ ዝተፈላለየ ነገራት ንዓኣ ናብ ተፈላጥነት ንምምፃእስ እንታይ ተተገብረ ሓይሽ ትብል? ጽቡቕ። ቅድም እዞም ከምዚኦም ኣቆልዑት ፍሉይነት ዘለዎም ክልለዩ ኣለዎም ባህላይ። ምኽንያቱ ናይ ምልላይ ክእለት ኣለና ዶ ንሕና? እቲ ክእለት ኣለና ድዩ? ዕጡቓት ዲና ንኸምኡ? ወላዲ ዝበሃል ቅድም ቀዳድም ኣነ ደጋጊመ ዝብላ ወላዲ ሲ ኩሉ ነገር እዩ። ዶክተር እዩ፣ መምህር እዩ፣ ሕጊ እዩ ኣብ ገዛ። ምኽንያቱ ዲስፕሊን ስለ ዝምህር ዘሎ ሕጊ እዩ እቲ ገዛ ማለት እዩ። ወላዲ መራሒ እዩ፣ ወላዲ ተመክሮ እዩ፣ ወላዲ ኩሉ ብዙሕ ምተንተና ናይ ወላዲ እቲ ርእስቲ ናቱ ስለ ዘይኮነ ደኣሉ። ስለዚ ክነለሊ ኣለና ንደቅና። ንሕና ንወልዶም ከለና እኮ ናህና ኣብ ስኩዌር ዋን ተመሊስና ንነብስና ንድሕሪት ንኖስታልጅያ ናህና ወይ ናይ ህፃንነትና ግዜ እሞ ንመለስ ኣብኡ ኢና ንወርድ ዘለና ማለት እዩ። ንዕኡሲ ብጌጋ እንድሕር ሓሊፈዮ ነይረ ኣነስ እቲ ዕድል ብጌጋ እንድሕር ወይ ብሕማቕ ዕድል ደይኮነስ ብናተይ ኣካይዳ ወይ ብናይ ስድራይ ኣካይዳ ወይ ናይ ኢንቫይሮንመንት ናተይ ኣካይዳ እንድሕር ሕማቕ እንድሕር ዝኸይድ ነይረ ካብ ስራሕ እዩ ዝመፅእ ኩሉ ነገር መስለኒ፣ ካብ ፅቡቕ ፃዕሪ እዩ ዝመፅእ። እዚ ክእርሞ ኣለኒ ማለት እዩ። ከም ወላዲ ኮይነሲ ንዓዓ ንወላዲኻ ርገም ንወላዲኻ መርቕ እዩ ዓለም ማለት። ወላዲኻ እቲ ግቡእ መገዲ ከትሕዘካን ዳርጋ ደራሲ ዕጫኻ እዩ፣ ወላዲኻ እዩ፣ ወሳኒ እዩ ማለት እየ። ስለዚ ደቅና ኣብ ዓድና ኩሎም ክነለልዮም ኣለና። እንታይ ከ እዮም ከፍርዩ፣ እንታይ እዮም ክገብሩ? ኣብኡ እንዲ ደኣ ዝውዳእ ዘሎ ኩሉ ነገር። እንድሕር እቶም በበላሕቲ ኣብ ዓድና ፈሊናን ኣምሂርና ኣሰልጢና ኣብ ዝለዓለ ደረጃ እንድሕር ኣብፂሕናዮም እኮ እቲ ስልጣነ፣ እቲ ፔስ ናይ ስልጣነ እውን እኮ ኣብኡ እዩ ዝመፅእ ዘሎ ማለት እዩ። ኣብኡ እኮ ቦታ ይሕዝ ኣሎ ማለት እዩ። ቀላስን መራሕን እውን ይኸውን ኣሎ፣ ኣብነታዊ እውን ይኸውን ኣሎ። ሊዲን መራሒ ዝኾነ ቦታ ይሕዝ ኣሎ። እሞ እቲ ድሕሪኡ ዘሎ ከዓ ይስዕቦ፣ ንዑ እዩ ዝመስል። ንዑ ናይ ምምሳል ተኽእሎ ኣሎ፣ ንምዕባለ ከዓ ሓጋዚ እዩ። ኩሉ ኣብኡ ኣይትደክምን ኢኻ። ጉድለታት እዩ ንዓና፣ ጌጋታት፣ 10 ግዜ ጌጋታት ምምስራት እዩ ደድሕረና፣ ደዳኽመና። ብሓፈሽኡ ኣብ ኣህጉር ኣፍሪቃ ዋላ ኣብ ካልእ እንተሪኢኻ እውን ብዓይኒ ከምኡ እውን ንኣብነት ንበል፣ እዚ ከምዚታት እኮ ኣብ ዓድና ስለ ዘይተኣታተወ እዩ እምበር፣ ኣብ በዓል ቻይና ኢልካ፣ ኣብ በዓል ደቡብ ኮርያ ይኹን ሰሜን ኮርያ፣ እዚ ኣገባብ ዘለዎም ኮይኑ፣ ዋላ ኣብ ኣሜሪካ ሕጅስ ከምዚኦም ፍሉያት ዝኾኑ ቆልዑት ናይ ምንዳይ ብላምባዲና እዮም ደናዲዎም ኢሎም ሲ ዘዕልሉኻ ካብ ኔው ዝመፁ ኣጋይሽ እውን ኣለዉ ማለት እዩ። ሕጂ እንታይ እዩ ኣናድዮም ግን ኮዚ ኢንቫይሮንመንት ወይ ኮምፎርት ዝኾነ ነቶም ኣቆልዑት መገዲ ዝረኽቡሉ ናይ መፅሓፍቲ ኣክሰስ ድዩ ኮምፒውተር ድዩ ወይ ዚላ ዝኾነ ኮታስ ሓጋዚ ኮይኑስ ዘዝልሎም ባይታ፣ ምቹእ ባይታ ናይ ትምህርቲ፣ እቲ ጸጋታት ናይ ፍልጠትን ናይ ትምህርትን ከዓ ዝርከቦ መኣድታት ምፍጣር፣ ጥብቕ ኢልካ ኣብ ከምኡታት ምክትታል እውን ማለት እዩ። ጅምር ኣቢልካ እውን ምግዳፍ ንዓኣቶም እውን የዳኽሞም እዩ። ብዙሓት ኣለዉ ይብል። ንሕናስ ካብ ፍሉይ ስፔስ ወይ ካብ ካልእ ዝመፀና ኣይኮናና። ንሕና ወለዶታት እንድሕር ሓቲና፣ ኣነ ንስኻ ካልእን ሲ ኣሕዋት ኢና ማለት እየ። ኣሎ እቲ ካባኻ፣ ኣባኻ እውን ካብ ናይ ናሪማን ይኹን ወይ ካብቶም ካልኦት ዘይተፈለጡ ዘለዉ ቆልዑት እውን እቲ ኣዝዩ ሓይሊ ዘለዎም እውን ናትካ ዝሓየለ ውላድ ክኸውን ይኽእል እዩ። ኣብ ገለ እቲ ናቱ ታለንት እንድሕር ኣጽኒዕካዮን ወይ ኣንፈት እንድሕር ኣትሒዝካዮን እንድሕር ተኸታቲልካዮን ማለት እዩ። ሕጂ ንኹሉ ሰብ ኩሉ እዚ ክስርሓሉ ዝግብኦ ኮይኑ ይስምዓኒ ኣሎ እምበር። ንሕና ኣብ ቀርኒ ኣፍሪቃ ሲ ኤርትራውያን ብፍሉይ ማለት ሲ ንትምክሕቲ ዘይኮነስ ኤርትራውያን ምስ ኣብዚ ቀርኒ ዘሎ ሕብረተሰብ ተሪኢኻዮ እቲ ናይ ኣእምሮ ኣተሓሳስብኡን ደረጅኡን ልዑል ኮይኑ እዩ። ምኽንያቱ ይመስለካ፣ ንሕና ክእለት ወይ ኣፍልጦ ብዛዕባኡ ናይ ምዕቃን ክእለት ስለ ዘለና ኮይኑ ዘይኮነሲ ብብዙሕ ፍጻሜታት ካብቲ ነንብቦ፣ ንኣብነት ኣብ ከምዚ ከምዚ ተፈጺሙ፣ ኣብ ከምዚ ከምዚ ተፈጺሙ፣ ካብቲ ተራ ተንብቦ ሲ ምስ ካልኦት ኣናጻጺርካ ናይ ድኽም ዝበለ ኣተሓሳስባ ወይ ፑር ዝኾነ ኣካይዳ ክኸዱ ናይ ካልኦት ክትርኢ እንከለኻ ምስ ናይ ዓድናን ጽፉፍን ቁውን ነዊሕ ዝዓለመ ኣተሓሳስባ ዝኸይድ ህይወት፣ ብፍላይ ንሕና መንግስትና ማለት እዩ፣ ንዕምቀት ዝኸይድ ኣተሓሳስባ ዘለዎ እዩ። ዕምቀቱ ፍጹም ዘይርከብ ማለት እዩ። ሕጂ እዚ እውን ሲ ኣብዚ ከባቢ ዝርከብ ፍጹም ምስጢር ኮይኑ ማለት ብቐሊሉ ክፍለጥ ዘይከኣል ዘሎ ምስ ካልኦት ኣነጻጺርካ ናይ ካልኦት ሃገራት ማለት እዩ። ስለዚ እንታይ እዩ ዘምጽኦ ዘሎ? ኣተሓሳስባ እዩ፣ ኣካይዳ እዩ፣ ኣእምሮ እዩ፣ ኢንቴሊጀንስ እዩ። ስለዚ ክስራሓሉ ኣለዎ እምበር ክፍለዩ ኣለዎም። ብውሽጢ እውን ክፍለዩን ክእለዩን ኣለዎም። ብፍሉይ ኣተሓሕዛ እውን ክግበረሎም ኣለዎ፣ ክኹስኮሱ ኣለዎም። ኣለዉ፣ መሊኦም ኣለዉ ኢለ ይኣምን ኣነ። ኣብ መወዳእታ ትውስኾ ህሉ ዶ? ንሕና ዘይጠቐስናዮ፣ ዘይተራእየና፣ ክንሓተካ ዘይከኣልና፣ ግን ንዓኻ ክምልኦ ክእል እየ ትብሎ ሓሳብ እንተሎ? ንትገጥም ሓደ መዓልቲ ኣትያ ነይራ ኣብ ስቱድዮ። ካብኡ ንኔው ግን እቲ ምክትታል በዚሑ መጺኡ። ስለዚስ እንታይ ዘርእየኒ፣ እቲ ተገዳስነት፣ ልዑል ተገዳስነት፣ ኣቃልቦ፣ ሰብሲ ኣበይ ኮይኑ ይርእየኒ ኣሎ ክትብለሉ ዘይትኽእል ኩነታት እዩ ማለት እዩ። ምኽንያቱ ይረአ ኣለኹ ወይ ትረአ ኣላ ማለት እዩ እዛ ቆልዓ እዚኣ። ኣድህቦ እውን ይግበረላ ኣሎ ማለት እዩ። እዚ ኣብዚ መጺኹም ብኽብሪ ነዛ ቆልዓ እቲ ኩነታታ ክትሓስቡ፣ ክትሓቱ ምምጻእኩም ተገዲስኩም ኩሉ ድኻምኩም ኣነ ከመስግነኩም እደሊ ማለት እዩ። እዚኣ ሓንቲ ቀዳመይቲ። ካልእ ድማ ኣነ ክልተ ነገራት ኣለዋ ክብለን ዝደሊ። ሓንቲ እታ ናይዛ ቆልዓ እዚኣሲ ኣብ ውሑዳት ኣዋርሕ ዘይጠቕማ እዚ ካቨሬጅ፣ እዚ ሸፈነ ክትሽፍን ምኽኣላን ናይ ምዕባሌታት ንሳ እውን ክትምስገነሉ ዝግባእ እዩ ማለት እዩ። ምኽንያቱ ሲ ስለ ኣቦይ ዝበለት፣ እሺ ሕራይ ኢላ ስለ ዝሰዓበት፣ ዝበልኩዋ ስለ ትከታተል ዘላ፣ ኣብ ከምዚ ደረጃ እውን እንዳበጽሐት ትኸይድ ኣላ ማለት እዩ። ትፈልጥ ኣላ። ኩሉ ምስ ፈለጠት ክሳብ መምሃራና ክትእርም እንድሕር ትፍትን ጀሚራ ሃልያሲ፣ እዋእ፣ እቲ ዋጋ ናይቲ what you sow is what you reap ይብሉ። እቲ ትዘርኦ ኢኻ ትዓጽድ። ስለዚ ንሳ እውን እቲ ጻዕራ ናታ ተገዳስነትን ምቕሉልነትን እቲ ትሕትና ኣቦይ ኢላ፣ ወለደይ ኢላ፣ ማማ ኢላ ተገዲሳ፣ እቲ ዘዝበልናያ፣ እቲ ሕብረተሰባ፣ እቲ ኮሚኒቲ፣ እቲ ትምህርቲ ዘዝበላ ተተግብሮ ምህላዋ፣ ብኡ መነጽር ድማ ኣብ ምዕባለ ትመጽእ ምህላዋ ንሳ። ስለዚ በቲ ሓደ ወገን ክትምስገን ዝግባእ እዩ ማለት እየ። ኣብ ሓጺር እዋን ከኣ ኣነ የድንቓ ማለት እዩ። ብናተይ ኣብ ሓጺር እዋን እዚ ትምህርቲ እዚ ፍልጠት ምሓዛ ማለት እዩ። እንተትመሃርን ካብኡ ንላዕሊ እንተትኸይድን ሰብ እንተዝግደሰላን ከመይ ከ ክትከውን ትኽእል ኢለ ይኣምን። ኣብ ምቕሉል ገዛ፣ ኣብ ምቕሉል መነባብሮ፣ ጸባብ እያ፣ 3 ብ4 እያ እታ ገዛና። ሕጂሲ ጫውጫው እውን ኣሎ፣ ከሸግርዋ እውን ይኽእሉ እዮም። ኩሉሲ ኮዚ ኢንቫይሮንመንት ስለ ዘይብላ እዩ እምበር፣ ካብዚ ንላዕሊ እውን ክትሰግር ክትድምዕ ትኽእል ኢለ ይኣምን ማለት እዩ። ካብ ጥጦሚ ምነ ድሉት እየ ንፍልጠት፣ ቤት ትምህርተይ እዛ ጥዕምቲ መኣደይ፣ ሕፍሶ ምህርቲ ብኻዕበት ናይ ኩሉ ዓይነት ፍልጠት፣ ካብ ጥጦሚ ምነት ሓድሽ መድረኽ ናይ ህይወት፣ ጥበብ መዋእለ ህጻናት፣ ጥበብ መዋእለ ህጻናት። ኦሚ ምነት ካብ ማዕዶ ደረት ርኢት ኮይነ ምስ ሓለፍኪ እንተ ዝጽውዓኪ ደኾን ግልጽ ምበልኪ፣ ደኾን ግልጽ ምበልኪ። ሚምነት ዕሸልነት ኣርሒቓ ከይዳ፣ ንግርደት ተሸሚማ ተነኺሳ፣ ግህና ዘይብላ መሰታ። ናሪማን፣ እዚኣ ኣቦኻ ዓዲግልኪ፣ መዓስ እዩ ዓዲግልኪ? 2 ወርሒ ትገብር። 2 ወርሒ? ትገብር። ኣብዚኣ እንታይ ትብል ዘላ? ስእላዊት መዝገበ ቃላት ንቆልዑ ትግርኛ፣ እንግሊዘኛ። 1000 ቃላት ኣለዋ። እወ። 1000 ቃላት ክንደይ ካብኦም ሒዝኪ? ካብኦም ብዙሕ፣ ብዙሕ ሒዘ። ዳርጋ ኩሎም ዋላ? ብዙሕ ዳርጋ ኩሎም። ዘይትፈልጥዮም ኣለዉ ዶ ኣብዚ? ዳርጋ ኩላ ኣንቢብክያ ኢኺ? እወ። 1000 ቃላት ኣሎ ብርእስኺ ማለት እዩ ሕጂ። እወ። ክትውስኸሉ ኢኺ ኸኣ። ሳልሳይ ክፍሊ እንድሕር ኣእቲናካ ትውስኸሉ ኢኺ መሊስኪ። እወ። 1000 ቃላት እሞ ኸኣ ቀዳማይ ክፍሊ ገና ከማን ካልኣይ ሓለፍክን ዘለኺ። ካልእ ኸኣ እንታይ ኣለና? እዚ መን እዩ ጽሒፍዎ እዚ? ጽሕፈት ናትኪ እዩ? እወ። ከምዚ ክትጽሕፊ? ክንደይ ደኣ ጽቡቕ እዩ። ኣቦ ክጽሕፈልኪ ከይከውን። ዋዕ፣ ባዕለይ። ባዕልኺ ክትጽሕፍዮ? እወ። ዋዕ። እዚ ኩሉ ባዕልኺ ክትጽሕፍዮ? እወ። እሞ ቀደም ኢኺ ጀሚርኪ ትምህርቲ ኣብ ከብዲ ኣዴኺ ጥንስቲ ኮላና? ዋ፣ ከምኡ ጀሚርኪ ኣለኺ እምበር፣ እቲ እዋን ክኣ እዚ ኩሉ ርኪብክሉ እሞ። ናሪማን፣ ንፍዕቲ ተምሃሪት ምስ መጻ፣ ምስ ዓበኺ ማለትሲ፣ ቴሌቪዥን ትርኢ ዲኺ? ማለት ልቺ እኳ ይብልኩምን፣ ገዛኹም ዕድል ኣይገበርኩምን፣ ዓዲ እቀ ኮይኑ። እወ። ምሽ? እወ። እዋ፣ ልቺ ይብልኩምን፣ ቴሌቪዥን ከኣ ብዙሕ ኣይትርእይን ኢኺ። ላዕሊ ኣቦኺ ገለ ክትከዲ ከለኺ ጥራሕ ኢኺ ትርኢ። እወ። እወ። ሕጂ ቴሌቪዥን ናይ ቆልዑ ትርኢ ዶ? ናይ ቆልዑ እንግሊሽ ወይ ዓረብ ወይ እንግሊሽ እየ ዝርኢ። ትርኢ ኢኺ ምሽ? ዓረብ ክትፈልጢ ዲኺ? ዓረብ እፈልጥ። ዓረብ? እፈልጥ። እስከ ዓረብ፣ ኣነ ከማን ቀደም እፈልጥ ነይረ፣ ሕጂ ይፈልጥ እየ እምበር፣ ቀደም እፈልጥ ነይረ እየ። ሕጂ ግን ረሲዐዮ። ዓረብ እስከ ተንብቢ? ኣንብብ። እስከ ዓረብ ኣንብቢ። ኣንታ እዛ ቆልዓ እዚኣ። ሰቡራ። ሰቡራ እንታይ? ሰቡራ። ሰሌዳ። ሰሌዳ። ብላክቦርድ ዶ ሰሌዳ? ሰሌዳ። ሕራይ፣ ቀጽሊ። ኣሰድ፣ ኩራ፣ ሰጀራ፣ ባብ። ንገርና ትርጉሙ። ምኽንያቱ ገሌና እውን ኣሰድ፣ ኣንበሳ። ኣንበሳ። ኩራ፣ ኩዕሾ። ኩራ፣ ኩዕሶ። ሸጀራ፣ ገረብ። ሸጀራ፣ ገረብ። ተወልደ ወለምለም፣ ተወልደ ትልሚዛ ቀሲር፣ የልበሱ ቀሚስ ኣኽደር፣ ወስርዋል ኣሕመር፣ ወሒዛእ ቡኒ፣ ወመሽጥ ራእስሃ ወያዝሃብ። ደሓን፣ ኣኽለኪ፣ ኣኽለኪ። ዓረብሲ እውን ቆቁሩብሲ ትፍትን ኢኺ ማለት እዩ። እዚ ኣሊፍ ገለ መለ ትፈልጥዮም? እወ። ኩሎም ትወጽዮም? እስከ ንገርኒ፣ ብኣሊፍ እያ ትጅምር። ኣሌፍ፣ ባ፣ ታ፣ ሳ፣ ጂም፣ ሓ፣ ኻ፣ ዳል፣ ዛል፣ ራእ፣ ዜን፣ ሺን፣ ሺን፣ ሳድ፣ ዳዕ፣ ዳዕ፣ ዛዕ፣ ዔን፣ ቄን፣ ፋ፣ ዋው፣ ያ። እዚኦም ሕጂ ጽሒፍካ ክትኽእልዮም ዶ ባዕልኺ? ኣሊፍ ከመይ ትጽሓፍ? ስለዚ ሓቲተክስ ጽሕፌን ኢኺ ኩለን። ኣንበሳ፣ ኣንበሳ፣ ኩሉ ዓረብ ከኣ ክትክእል ኢኺ ማለት እዩ። ድሓር ደኣ ምስ ዓበኺ እንታይ ክትክእል ኢኺ? ትግርኛ ክትክእል ኢኺ። ትግርኛ፣ ቁጽሪ። ቁጽሪ ክትክእል ኢኺ። እንግሊዝ ክትክእል ኢኺ። ቁጽሪ ከማን ዳርጋ እንድሕር ክኢልክዮ እኮ ቋንቋ ማለት እዩ። ሓቂ ደ? እወ፣ ስነ ፍልጠት ከማን ተኽኢልክዮ ዳርጋ ቋንቋ እዩ። እንግሊሽ ከኣ ኣሎ። ስለዚ ቋንቋ እንግሊሽ፣ ትግርኛ፣ ዓረብ ድሮ ትፈታትንየን ኣለኺ ማለት እዩ። ክኢልክየን። ኦ፣ ዕድለኛ ኢኺ። ካልእ ከኣ ትውስኺ ኢኺ። ፈረንሳ ገለመለ እንዳበልካ ትውስኺ። ሓቂ ደ? ጥልያን። ንፍዕቲ። ደሚርኪ ትኽእሊ? እወ። ክሓተኪ? ሕተት። ብርቱዕ እዩ ቁጽሪ። ቀሊል ኣይምሰልኪ። ከምዚ ዓንቲ ወይ ካመል፣ ግመል ገለ ኣይኮነን። ብርትዕቲ እያ። ተዋጸኪ እያ። ኣራይ። ክልተ ዝረብሖ ሰለስተ። ሽዱሽተ። ተገልበጥናያ ኸ ሰለስተ ዝረብሖ ክልተ። ሽዱሽተ። ትግጥም እያ ማለት እዩ። ኣርባዕተ ዝረብሖ ሓሙሽተ። ኣርባዕተ፣ 20። ሓሙሽተ ዝረብሖ ሓሙሽተ። 25። እወ፣ እወ። ሽዱሽተ ዝረብሖ ሽዱሽተ ኸ? 36። ኣርባዕተ ዝረብሖ ኣርባዕተ። ኣርባዕተ ዝረብሖ ኣርባዕተ፣ 16። ሰለስተ ዝረብሖ 10 ኸ? 30። ኦ፣ ይኣኽለና ደሓን። ይኣኽለና። ካልእ መዓልቲ ኸኣ ብዙሕ ሕቶታት ሒዘ ክመጽእ እየ ደሓን። ካልእ እውን ትፈልጢ ኢኺ፣ ከምዚ ኮምፒተር፣ ኣቦኺ ከምኡ ኢልና፣ ብዙሕ ትፈልጢ ኢልና። ኮምፒተር ትኽእሊ? ትሃርሚ፣ ትጽሕፊ ገለ? ሞባይል ከኣ ትድውሊ፣ እዚ ጌም ገለ ከኣ ትጻወቲ ኢኺ ከኣ ኣቲኺ። ትፈልጥዮ ዶ? ኩሉ ትፈልጥዮ? ንፍዕቲ። እሞ ምስ ዓበኺ እንታይ ኢኺ ክትኮኒ? ኣስትሮኖመር። እንታይ ኢኺ ኣስትሮኖመር? ጠፈርተኛ። ጠፈርተኛ። ጠፈርተኛ? እንታይ ማለት እዩ ጠፈርተኛ? እስከ ንገርኒ። ኣዎ፣ ወርሒ፣ ኮኾብ ዘለዎ ኣብ ላዕሊ፣ ኣብ ላዕሊ ኸዓ ንዕኦም ትከታተሎም፣ ንመሬት ትከታተል። ትመራመሪ ኸድኪ። እንታይ ይጠቕመና እሱ? እንታይ ይጠቅም? ተጠቅም። ኣብ ላዕሊ ደይብካ ኣብ ታሕቲ ወሪድካ እንታይ ይጠቅም? ተጠቅም። ሓኪም ምዃን ኣይሓይሽን? ወይ ከዓ መምህር ከም ኣቦኺ? ከምኡ ሕሸኪ? እሳ መሪጽኪ ማለት እዩ። ሕራይ በሊ፣ በቃ ደሓን፣ ጠፈርተኛ ክትኮኒ መሪጽኪ ማለት እዩ። ሓሳብ ልቢ ክስመረልኪ ሕራይ። ንፍዕቲ እዛ ጓለይ። ክቡራትን ክቡራንን፣ ምስ ናሪማን ከምኡውን ምስ ወላዲኣ መምህር የማነ ሃይለ ዘካየድናዮ ዕላል ኣብዚ ፈጺምና ኣለና። ካልእ ግዜ ብኻልእ ትሕዝቶ ክንራኸብ ኢና። ሰላም።